ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጾመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ክቡራትን ክቡራትን ተኸታተልቲ፣ ነዞም ሓያላት ተወዳደርቲ ከም ዝትዕዘብዎ ዘለኹም ኣዝዮም ተሃዊኾም ኣለዉ። ምፍትታሕ ይገብሩ ኣለዉ፣ ኢዶም የሙቑ ኣለዉ። ስለዚ እዛ ምብላዕን ምባኣስን ይፈላለ እንድዩ። ሕጂ ፊላ ብዕንቱ የፍርሃካ እዩ። ምዞኽ ስባት ንሱ እዩ ማለት እዩ። ፍጥጥ ኢሉ እዩ። ፊዚካሊ ዓረብ እምበር ሳይኮሎጂካልስ ሓበሻ እዩ ማለት እዩ። ኣብ ክልተ እንድዩ ዝኽፈል። ክንደይ በዳሂ ምዃኑ ኣብዚ ውድድር እዚ ናይ መወዳእታ 10 ሰከንድ ተሪፈኖ ኣለዋ ንቪላ። ናይ መወዳእታ ክልዕላ ኣለዎ ነዚኣ ተሪፋትካ ዘላ፣ ቀልጢፍካ ልዕላ ቪላ። ሙሉእነት ናይ ኩርምትኸ ከመይ ኢኻ ቪላ ሓወይ? ናይ ታሕቲ ኩርምቲ ሙሉእ እዩ፣ ናይ ላዕሊ ግን የብለይን። ሸውዓተ ኸይደን እየን። ልዕሌኻ ዶ ክዛዝማ እዩ ዝብል ግምት ኣለካ? እንታይ ኣለካ ጥርጣረታት? እንድዒ ማለት ኣነ ንዓይ እኳ ካብ ፋታት እዛ ካብሎ በርቲዓ ንሓቃሽ። ቪላ ብዘለዎ ሓያል ናይ ምምታር ተመክሮ ምናልባሽ ንዓመታ ምስኡ ክወዳደር ምብቃዐይ ምስ ለባም መስተውዓሊ ረዲኻኒ። ኣድኒቐ፣ ብሰፊሑ ኣድኒቐ እዩ። ሜልኡ ድዩ መሲጥካ? እንታይ መሲጥካ? ይጥርጥር እየ ግን 72 ተገበርኩ ሓይሽ። ምኽንያቱ እዚ ደስ ኣይብልን እዩ። ዋላ እቲ ዝሰምዕ እውን ክሳዕ ሕጂ ዘይሓለፈሉ እዚ ሲ ኣይመርዓይ ደርዓ ገለ ዘይተስታረረ ክዳን ዝመስል ምሽ? ምናዳ ምናዳ ክሩምቲ እንድሕር ተሰይሩ ገጹ ፈርስ ምሽ? ወዲ 80 ትመስል። ትመስል ኢኻ። ምምሳልን ምዃንን ይፈላለ እንድዩ። ሕጂ ወዲ 60 ወዲ 80 ዝመስል ኣሎ። ወዲ 60 ወዲ 40 ዝመስል ኣሎ። ብራቮ። ሕጂ እንታይ መስለካ እዚ? ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ እንሆ ሎሚ እውን ምቁር ውድድር በቶም ክልተ ኣዝዮም ሓያላት ተወዳደርቲ ኣብ ነፍሲ ወከፍ ውድድር ናቶም ሓያል ዝኾነ ብቕዓት ኣንጸባሪቖም፣ በዚ ድማ ተመሪጾም ካብ ክልተ ዝተፈላለዩ ጉጅለ ንሓድሕዶም ልክዕ ከምዚ ናይ ጸወታታት ኩዕሶ እግሪ ኣውዲቕካ ምሕላፍ ዝግበር ክልተ ብፍሉይ ዝሓለፉ ተወዳደርቲ መሓመድ ሳልሕ መሓመድ ወጀበሊ ከምኡ ድማ ዳንኤል ጸሃየ ቪላ ሒዘልኩም ኣብዚ ኣብ መድረኽ ተረኺበ ኣለኹ። ኣብ ናይ ዝሓለፈ ተመክሮኦም ኣዝዮም ሓያላት ተወዳደርቲ ምዃኖም ብብቕዓት ዘመስከሩ ተወዳደርቲ እዮም። እዞም ተወዳደርቲ ሕጂ ምድላዋቶም ከመይ ኣሎ? ብሓፈሻ መጀመርታ ሰላምታ ናብ ተኸታተልቲ ድሕሪ ምሕላፍ ናብዚ ብፍሉይ ኩርናዕ ሒዝናዮ ዘለና ውድድር ክገልጽ እየ። ደጊመ ዕድሜና ኣኽቢርኩም ኣብዚ ምሳና ምርካብኩም ብስም ተኸታተልትን ብስም ኩሎም እዞም መሳርሕቲ ህድሞና ነባሪትን ኣዝየ የመስግነኩም። ክቡራት ኣያታትን ኣቦታትን። እወ፣ መጀመርያ ግዜ ኣነ ህድሞና ናይና ንፅውዖ ሓውና እዚ ኩሉ እዚ ነገር ዘዳለዎ ትማሊ ክነገረና ነይርዎ። ቡርጋ ሰቲና መሓደርና ማለት እዩ። ሕጂ ብዙሕ ተረፍ ናይ ትማሊ ዘሎ እዚ ብናተይ ርድኢት ማለት እየ። ቡርጋ እንታይ እዩ ዝገብረልካ? ኖ፣ ኖ፣ ማለት ቃል ብቃል ንሕና ቡርጋ እንዲና ዝብሎ ዝያዳ ከዓ እሱ ፈልጦ ይኹን ዋላ ቸቶ ምሰተና ከምዚ ህሙኽሙኽ ኢሉ ሲ ብቐልቀል ምወፀልና ማለት እየ። ጥርሑ ኸውን መኽዘን። ሕጂ ሎሚ ስለ ዝነገረና ሲ ዋላ ከብደይ ፀቒጠስ ምውፃእ ኣሎ። ግን ደሓን ዕድልና ንርኢ ኢለ ኣትየ ዘለኹ ማለት እዩ። ፅቡቅ፣ ፅቡቅ። ቪላ ሓወይ። እወ። ፅቡቅ ምጅማር። እወ። ቀኒኡ ከዓ ቀኒኡ ርሑስ በዓል ፈንቅል ክብል ደሊ መላእ ህዝቢ ኤርትራ ርሑስ በዓል ፈንቅል። እወ፣ ተራኺብና ኣለና። ከምቲ ኩሉ ግዜ ንገልጾ ምዉቕን ድሙቕን ሰላምታና ይብጻሕኩም ኣብ መላእ ዓለም ዘለኹም ኤርትራውያን ኣሕዋትናን ኣሓትናን። ኣሜን። ደጊመ ደጋጊመ ርሑስ በዓል ፈንቅል፣ ንቐደም በሉ፣ እታ ውድድር ክንኣቱ ማለት እዩ። ጽቡቕ። ቪላ ሓወይ፣ ኣብ ናይ ዝሓለፈ ውድድር ምጅግኑ ዘካየድኩሞ ዳርጋ ኣዝዩ ሓያል ምትህልላኽ ዝነበሮ፣ ተኸታተልቲ ከኣ ብልዑል ትኹረት ዝተዓዘብዎን ሓቂ ድዩ ዋላ ኤዲት ክሳብ ዘጠራጥሮም እዩ ኮይኑ ነይሩ። እቲ ኣላዕላ ኩላሶስ ብዘይቀልዓለም መሳጢ ውድድር ሓያል ህልኽ ኢኹም ኣካይድኩም ኣብ መንጎ ጅግኑ። ምሳኻ እስከ ከመይ ነይራ እታ ውድድር? ንድሕሪት ምልስ ኣቢለ ብዛዕባ ሓደ ንእሽተይ ነገር ተዕለኒ። እዋ፣ ከምዚ ዝበልካዮ ተሃላሊኽና ርኢኻዮ እንዲኻ፣ ጅግኑ ፍክር እንዲ ፈኪሩ እኮ እዩ። ኣፕረቲቮ ሰትየ፣ ጅን ሰትየ፣ ሓዋዊሰ ቢለ፣ ገለ ገለ ከርዕደኒ እንዲ ፈቲኑ ነይሩ። ሕራይ፣ እታ ባይታ ትፍረደና ኢልና። ሕጂ ናይቲ ዝበልካዮ ጉዳይ ኣተሓሕዛ ገለ መለ ገለ፣ ዕድመ ንነባሪት ህድሞና ባዕሎም ከም ዝቐድሑና ነይሮም። ከምዛ ናይ ሕጂ ሓሶት የብላ፣ ቀልዓለም የብላ፣ ገለ የብላ። ጀምሩ ኢላትና ህድሞና፣ ጀሚርና፣ ኣብታ ህድሞ ጀሚርና፣ ኣብኣ ወዲእናያ። ድዕታ ውድድር ከምዚ ትብላ ዘለኻ፣ ንጅግኑ ስዒረ ክወፅእሲ። ወይ ጀበል ብቐዳይ ኣብ ዝሓለፈ ውድድር ቁሩብ ኣርኢናካ ነይርና እታ ቪድዮ። ብዛዕባ እንታይ ትዕልል? ምብላዕን ምባኣስን ይፈላለ እንድዩ። ሕጂ ፊላ ብዕንቱ የፍርሃካ እዩ። ምዞኽ ስብሓት ንሱ ይፈልጥ። ማለት እዩ፣ ፍጥጥ ኢሉ እዩ፣ ገለ ገለ፣ ወላ ጠማምቱ ገለ ዝረባ። ግን ብብልዒ ክትሪኦ ከላ ክልተ ሓይሊ ክህቦ ኣይክእልን እዩ ፈጣሪ፣ ኣበላልዓስ ኣይክእልን ኢለ እየ ምስኡ ዝገጥም ዘለኹ እምበር፣ ገጹ የፍርሃካ እዩ። ኢለ እኮ ቀሊል ሰብኣይ ከይመስለካ። እሞ ኸኣ ኣዝዩ ጥዑም ሰብ እዩ ኸኣ፣ በንጻሩ ኸኣ ትሪኦ ከለኻ ኸኣ ኣዝዩ ለዋህ ጥዑም ሰብ። ነቲ ገጹ፣ ነቲ ባህርያዊ እቲ ገጽ ናቱ ፋሻሲ፣ ምሽ ኣለካ ከም ዘይምሕረካ። ምስ ተበስከ ከም ዝቁልቁል ኣፍካ ተኸይዱ ሲ። ኣብኡ እኳ እዩ ዝመስል። ቀረብ ተልካ ኸኣ ሓወይ፣ ሓደ ሓደ ፋንታ ኣለዎ፣ ሓላል፣ ገለ ሓላል። Thank you, thank you. ገጹ እዩ ከምኡ ገይርዎ እምበር ውሽጡ እባ ጥዑይ እዩ ገለ ኢልካ። ብወንበር ኣነ በዚ ገጹ እዩ ምተወዳደርኩ። ነገር ዳሕራይ ሰብ ከኣ ነጊሩኒ ገለ። ፊላ ከምዚ እዩ፣ ከምዚ እዩ ክጥምተካ ከሎ፣ ዳሕራይ ሓደ ሓወይ እንታይ ኢሉኒ፣ ኖ፣ ኖ፣ ውሽጡን ደጊኡን ፊላ መፈራርሂ እዩ ሂብዎ ፈጣሪ እምበር፣ ውሽጡ ጥዑም እዩ። እንድሕር ኣቲኻዮ፣ ወላ ሓደ ክሰረም ከሎ ከማን ይዓርቀካ፣ እንታይ ገበረኩም ድኹም ይብላ፣ እሞ ክወዳደር እየ ምስኦም በዓል ምብልዕ ገለ ኢለ መፅየ። ኣነ ኸኣ ኣብ ርእሲ እታ ክብለካ ደሊ መሲልካ። ወጀበል ዓርከይሲ፣ ኣብ ነዊሕ እንዲና ንፋለጥ። ሕጂ፣ ምስ ዓረብ እወዳደር ኣለኹ ማለት እየ። ዓረብ ማለት ከኣ ምግቢ ይፈልጡ እዮም፣ ኣመጋግባ ይፈልጡ እዮም። ኣይናይ ቀዳማይ፣ ኣይናይ ካልኣይ፣ ኣይናይ ሳልሳይ ይብላዕ ገለ። እሱ ከኣ ካብ ኣዕራብ ኣሕዋትና እዩ። ሕጂ ብሲስተም ገይሩ ገለመለ በቲ ልምዲ ናይ ዓረብ ዘሎ ኣመጋግባ ንዑ ክወዳደር ምብቃዐይ የመስግኖ። ብጣዕሚ። በር ከምቲ ዝበሎ። እወ፣ ከም ዝበሎ እንታይ ድዩ ይመስለካ? ኣነ ፊዚካሊ ዓረብ እምበር ሳይኮሎጂካልስ ሓበሻ እየ ማለት። ሕራይ። ኣብ ክልተ እንድዩ ዝኽፈል። ግጥም ኢኻ ኣባላልዓ። ባዮሎጂካሊ ማለት እቲ ሰውነተይ ናይ ዓረብ ደም ክኸውን ይኽእል፣ ግን ኣተዓባብያይ ልምደይ ገለመለ፣ ምሳሌ ኣብ ደቀምሓረ ዓብየ፣ ናይ ደቀምሓረ ባህሊ እየ ዝፈልጥ። ጽቡቕ ኣሎ፣ እቲ ደም እውን ግደ ኣለዎ እንድዩ። ሕጂ ነቶም ዓረብ ብዙሕ ኣይፈልጦምን እንደ። ኣቦይሲ ወሊዱ እዩ ገዲፉኒ ከይዱ። ኩሉ ባህርያት ናተይ ናይ ብሄረ ሳሆ፣ ናይ ብሄረ ትግርኛ ዝተሓዋወሰ እዩ። ሓደ ኩርኩር ኣንበሳ ተወሊዱ ምስ ኣዝዮም ሓያላት ዝኾኑ ዝነብሑ ክላባት ተዝዓብስ ኣየናይ ባህሪ ሒዙ ምኸደ? እቲ ናይ ኣንበሳ ባህሪ ይገድፎ ዶ ኢልካ ትሓስብ ወዲ ጀበል ሓወይ? ባህሪ ምስ ደም ተኣሳሰረ ይኹን ምስ ልምዲ ዝተኣሳሰረ ኮይኑ ይስምዓኒ። ብናይ ወዲ ሰብ እንድሕር ኮይኑ፣ ንምሳሌ ሲ ሰብሲ ምስ ሓዉ ሰብ እዩ ዝነብር። ዋላ ሕጂ ክዛረቡና ከለዉ ብዛዕባ ሰብ ኢና ቅድም እሞ ክንዛረብ፣ ብዛዕባ ኣኽልብትን ብዛዕባ ኣናብስን ገለ ኣየርከብናሉን። ንሱ እውን ናይ በይኑ መጽናዕቲ የድልዮ ነው። እዚ እንታይ በሃላይ፣ መጀመርያ ግዜ ሰብ ዘርኡ ኣይኮነን ዝውስኖ፣ ኣተዓባብይኡ እዩ። ስለዚ ከም ሰብ ጌርና እንድሕር ቆጺርናዮ እቲ ነብሪ፣ እቲ ከልቢ፣ እቲ ወይ እቲ ኣንበሳ፣ ዝበዝሑ ምስ ኣኻልብ እንድሕር ዓብዩ፣ ናይ ግድን፣ ኣንበሳ፣ ከልቢ ኣንበሳ ዝመስል እዮም ክብሉ። ከምዚ ሕጂ ኣነ ሓበሻ ዓረብ ዝመስል እዮም ክብሉ ዘሎ። ጽቡቕ፣ ጽቡቕ፣ ጽቡቕ። በሉ፣ ብቐጥታ ናብ ውድድርና ክንኣቱ ኢና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪ ክንምለሰኩም ኢና። ሌላ ምስዚ ውድድር ሓደ ብሓደ ክህቦም እየ። ምክትታልኩም ኣይፈለየና። ምሳና ጽንሑ። ሃናጽን ዝኾነ ርእይቶታት ኮመንት ኣብ ምጽሓፍ ኣይንሕመቕ። ጽቡቕ፣ ደጊመ ተመሊሰኩም ኣለኹ ፍቱዋትን ክቡራትን ተኸታተልቲ። ነዞም ሓያላት ተወዳደርቲ ከም ዝትዕዘብዎ ዘለኹም ኣዝዮም ተሃዊኾም ኣለዉ፣ ምፍትታሕ ይገብሩ ኣለዉ፣ ኢዶም የሙቑ ኣለዉ። ስለዚ እዛ ውድድር ከመይ ምዃና ቅድም መብርሂ ክገብረሎም እየ። ኩላትና ብሓንሳብ ክንርኣያ ኢና። ካብቲ ናይ ቅድሚ ሕጂ ብዕጫ ፍልይ ዝበለት ስለ ዝኾነት ብሓንሳብ ንከታተላ። ጽቡቕ፣ ኣብዚኣ ንወዳደረለን ዓይነት መግቢ ሓሙሽተ ዓይነት ተቐሪበን ኣለዋ። ብቐዳምነት ክንጅምር ድሕር ኮይና ኣብዚኣ ነብሲ ወከፍኩም ፋታ ምስ ኣርባዕተ ኣለዋኹም፣ ርግኦ እውን ምስኡ ኣለኩም። ነብሲ ወከፍኩም ሰሰለስተ በናና ቁጽሪ 2፣ ነብሲ ወከፍኩም ነናትኩም ካውሎ ቁጽሪ 3፣ ቁጽሪ 4 ነብሲ ወከፍኩም ሰሰለስተ ጉዕ፣ ነብሲ ወከፍኩም ድማ እዘን ትዕዘብወን ዘለኹም ብማዕረ ዝተመቕላን ብማዕረ ዝተመዝናን ብርጭቕ ኣለዋኹም። ስለዚ እዚአን እየን እተን ሓሙሽተ ዓይነት ኣቕሓ ንስኹም ትምገብዎን፣ ግን ነናትኩም ሜላ ክትጥቀሙ ትኽእሉ ኢኹም። ንኣብነት ቪላ ብጉዕ እየ ክጅምር እንድሕር ኢልካኒ፣ ንጉዕን ንበናናን 2 ደቂቕ ስለ ዝወሃበን፣ ክልቴኹም ነናትኩም ስታይል ትጥቀሙ። ኣብ ውሽጢ እዘን 2 ደቂቃ ጀሚርኩም ክትዛዝምዎን ኣለኩም ክልቴኹም። ስለዚ ኣብዚኣ ደያኑ ኣለዉ፣ እንዳመዝገቡ ክኸዱ እዮም። ፋታ ሓሓሙሽተ ደቂቃ እያ ንክልቴኹም። 5 ደቂቕ ተዳሎ ጀምር ምስ ተባህለ፣ ኣብ ውሽጢ 5 ደቂቕ ፋትኡ መን ጽቡቕ ገይሩ ዝያዳ ይህለኸ እዩ እቲ ውድድር። ናይ ካውሎ ውድድር እንድሕር ኬድና ከዓ ልክዕ ከምኡ። ጽቡቕ፣ ስለዚ ተዳሊኹም ዶ? እዋ። ሕራይ። ብምንታይ ኢኻ ክትጅምር ወዲ ጀበሊ? ፋታ። ቪላ? ብርጭቕ። ሕራይ፣ ጽቡቕ። ስለዚ መዳለዊ ግዜ ንሃቦ ንወዲ ጀበሊ ነዚኣ ፋትኡ ንኸዳልዋ። ወዲ ጀበሊ ሓወይ ብኻዶ ገዓት ኮይናትልካ? እዛ ርግኦ ክትጽብቕ ምሽ? እዋ፣ ናይ ብሓቂ። ዋው። ና፣ ና፣ ህድሞና፣ ንዓና እዋ፣ እያ። እዋ፣ እዋ፣ ጀምር ምስ በልኩ። ዝብልዋ ክስታይሲ ንዓና እያ ተፈጢራ። ጨው ከኣ ኣላትካ ወዲ ጀበሊ ሓወይ። ንዓና ብሩኻት ገዛ ናይ ብሓቂ። ወዲ ሓወይ ብሩኽ። ሓላዊ። ንሰብ እንታይ ኣድልዮ ዝፈልጥ፣ ኣነ ለባም ከም ዝርእየ ይፈልጥ። ናይ ብሓቂ ብሩኽ እዩ። ሓላዊ ይኹም ግበሮ ዶ ኢልካ? ጽቡቕ። ስለዚ ወዲ ጀበሊ ኣቃሚሙ ዛዚሙ ኣሎ ንፋትኡ። ፋታኻ ተዳሊኻ ኣለኻ። ቪላ ሓወይ ብብርጭቕ ኢኻ ክትጅምር። ጽቡቕ። በሉ ተዳለዉ። ስለዚ ወዲ ጀበሊ 5 ደቂቕ ግዜ ኣለካ። ቪላ ሓወይ ከኣ 2 ደቂቕ ግዜ። ሕራይ፣ ጽቡቕ። ሰለስተ ሶፍቲ ኣቐዲምካ ሓዝ ቪላ ሓወይ። ሰለስተ፣ እወ፣ ሃበኒ ክትሕዘኩም ንክልቴኹም። በዚኣ ምሳይ ገለ። በቃ፣ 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 ወዲ ጀበሊ ሓወይ። ተዳለዉ። ሰለስተ፣ ክልተ፣ ሓደ። ጀሚሮም ኣለዉ። ፍቱዋትን ክቡራትን ተኸታተልቲ ቪላ፣ ከምዚ ትዕዘብዎ ዘለኹም፣ ምናልባሽ ንስሙ ኢና 2 ደቂቕ ኢልና እምበር፣ እታ 1 ደቂቕ እውን ክትውሕድ ኮይኑ ይስማዓኒ ኣሎ። ክትዛዝማ ኢኻ ቪላ ሓወይ፣ ምጽራይ ኣለዋ። ዋው! እቶም ኣዝዮም ሓያላት ተወዳደርቲ ኣብ ነፍሲ ወከፍ ናቶም ውድድር ብቑዕ ዝኾነ ብቕዓት ዘንጸባርቑ ተወዳደርቲ ከምዚ ትዕዘብዎ ዘለኹም ግዜ ኣለካ። 30፣ 40 ሰከንድ፣ 40 ሰከንድ፣ 45 ሰከንድ፣ 2 ደቂቕ ጠቕላላ ግዜኻ። ዋው፣ ቪላ ዳርጋ ኣዛሪዋ እዩ ዝበሃል ነዛ ብርጭቕ። ዳርጋ ጾሚቑዋ እዩ ዝበሃል። መስጥሒ ዶ የለ እምበር ምሰጥሓ። ብጣዕሚ ዝገርም እዩ። ቪላ ኣብ 1 ደቂቕን 8 ሰከንድን ዛዚምዋ ኣሎ ንብርጭቕ። ንቐጽል ወዲ ጀበሊ ከም ዝትዕዘብዎ ዘለኹም ብልዑል ትኹረት ንፋታ ኣብ ምምጋብ ይርከብ ኣሎ። ወዲ ጀበሊ ከመይ ኣላ? ጣዕማ ዋላ ብርእስኻ ጌርካ ንገረኒ። ሕራይ፣ ብጣዕሚ ጥዑም ኣላ ኢልዋ። ቪላ ሓወይ፣ ከመይ ጸኒሑ ውድድር? ብጣዕሚ ጽቡቕ እንድዒ። ይቐጽሎ ከምኡ እየ ድብል። ዳርጋ ምስ ፍሬ ኢኻ ደቂቕ ዘየጽናሕካያ ቪላ ሓወይ። ብጣዕሚ እንድየ ድፈቱ፣ ኣብቲ ከብደይ ተበቆለ ኢለ እየ ንፍሪኡ። እወ። ቪላ ሓወይ። ጽቡቕ። ብሓፈሻ እዛ ውድድር ከመይ ይጸንሓ? ክትከብደና እያ ዝብል ግምት ነይርካ? ወዲ ጀበሊ ዳርጋ ፋታ ምስ ዶ ወዲእወን ኣሎ ብ2 ደቂቕ። ንሓንቲ ባንስ ኣብ ዳርጋ ኣብ 1 ደቂቕ ማለት እዩ፣ እዚ ብገምጋም ግዜ ክረአ ከሎ። ሕጂ ደሓን ይቐጽል ኣሎ ከምኡ እየ ድብል። ሕጂ ትምክሕቲ ይድሊ እንድዩ ክትከብደኒ እያ ገለ ገለ ኢለ ነይረ። እወ። ጽቡቕ ምጅማር። ከፋፊትልካ ኣሎ። ጽቡቕ ጌራ ከፋፊታትልካ ኣላ፣ ብርጭቕ ግልህልህ ኣቢላቶ ኣላ። ጽቡቕ። እስከ ናይ ወዲ ጀበሊ ትርኢ ኣለኻ ቪላ ሓወይ፣ ምስዛ ናትካ ፋታ እሞ እናጻጽራ። ዳርጋ 2 ደቂቕን 20 5 ሰከንድን ገይሩ ኣሎ ወጀበሊ። ወጀበሊ ሓወይ፣ ከመይ ኣሎ ጣዕሚ ናይ ፋታ? ብጣዕሚ ጽቡቕ እዩ። ስምረት ዘለዎ ኣላዕላ እዩ ናይ ብሓቂ። ወጀበሊ ዝገርም እዩ። ፍቱዋት ተኸታተልቲ ከም ትዕዘብዎ ዘለኹም ወጀበሊ፣ እስከ ኣብ ከለኹም ተኸታተልቲ ሓደ ኣፊቱ ኣብ ከለኹ ኣርኢ ከብሎም ኣበየናይ ብቕዓት በጺሑ ከም ዘሎ ምዕዛብ ዝኣክል። ሕራይ፣ ሕራይ ወጀበሊ ሓወይ። ንሓን ንስኻ ክሳብ ትኹልሳ ክርእዮም ኣለኹም። ጀበሊ ከም ትዕዘብዎ ዘለኹም ምስ ኣርባዕተ ፋታ፣ ምስ ኣርባዕተ ባኒ እያ ነይራ። ዳርጋ ምስ ክልተን ፈረቓን ዛዚምዎን እዩ። 3 ደቂቕን 5 ሰከንድን ከኣ ገይሩ ኣሎ። ቢላ ሓወይ፣ ኣመጋግብኡ ከመይ ትሪኦ ኣለኻ ምስቲ ናትኩም ኣተሓሕዛን ኣላዕላን? ሽፋ ግበረሉ፣ ጽቡቕ ኣሎ። መጎጎዚ ይግበረሉ። እቲ ስጥመቱ ኣመጋግብኡ ከመይ ትሪኦ ኣለኻ? ቦን ኣፔቲቶ እየ ድብሎ። ብጢልያ። እዎ። ብጣዕሚ ጽቡቕ ዝኾነ ሸውሃት። ወጀበሊ፣ ምስ ዕድሚኡ ኣብ ግምት እቲኻ ዘለዎ ናይ ምምጋብ ዓቕሚ የሐጉሰካ ዶ? ማለትሲ ኣነ ክኣርግ ኣይደልን እየ ንእሽተይ በሉኒ እንድዩ ዝብለና፣ ግን ኣብ ከለና ማለት ዕድመ ከይጠቐስና። እወ፣ የሐጉሰካን ፈረቓን እምበረ። ኣብ ሰዓት እዚ እኮ ከምዚ ዕድመ ዘለዎም ሰባት ኖ እንዶ ከም ናቱ ከም ናተይ ከማነ። እወ። ከምዚ የለን። ይመለኣሉ፣ ሽፋ ግበሩ። ብጣዕሚ፣ ብጣዕሚ። 3 ደቂቕን 55 ሰከንድ፣ ዳርጋ ናብ 4 ደቂቕ ዝገማገም ግዜ ገይሩ ኣሎ ወዲ ጀበሊ። ዘገርም ብቕዓት እዩ ክቡራት ተኸታተልቲ። ዳርጋ ኣይበካን እየ ድብለን ዘሎ ከም ትዕዘብዎ ዘለኹም። ዋ፣ ፍሉይ ሪከርድ ኢና ክንዕዘብ መስለኒ ኣብዚ ግዜ። ወዲ ጀበሊ 4 ደቂቕን 15 ሰከንድን ዳርጋ፣ ዋ። ልክዕ 5 ደቂቕ እንድሕር ኣኺላ ጠጠው ከነብሎ ኢና ንወዲ ጀበሊ። ዋ። ቢላ ሓወይ፣ ተጸቢኻያ ከምዚ ዓይነት ብቕዓት ከንጸባርቕ ወዲ ጀበሊ? ኣይተጸባኹ፣ ኣነ እፈልጦም እንዲ። ኣብ 5 ደቂቕ ፋታ ምስ ኣርባዕተ? እው፣ ወዲ ጀበሊ ሓያል ብቕዓት እዩ ዘንጸባርቕ ዘሎ። ፋታ ምስ ኣርባዕተ ይዛዝም ኣሎ። 7 ሰከንድ ናይ መወዳእታ ከልዕለን እዩ። ናይ መወዳእታ ኣልዒልወን ዛዚምዋ። ልክዕ 5 ደቂቕ ካብዚኣ ስለ ዘለዓለን በቃ ልክዕ ከምዚ ዳኛ ከፋጺ ከሎስ ተዛዚማ ኣላ ማለት እዩ። እምቧ! ክቡራት ተኸታተልቲ፣ ዘገርም ዓቕምን ብቕዓትን እዩ ወዲ ጀበሊ። ኣዝዩ፣ ኣዝዩ፣ ኣዝዩ ኣገሪምና ኣሎ። ቪላ ሓወይ፣ ኣቤት። ከመይ ረኺብካዮ እዚ ዓቕሚ እዚ? ገሪሙኒ ጥራይ ሶቕ ክብል። ጀበሊ፣ ከመይ ጸንሓ እዛ ውድድር? ናይ ብሓቂ። ከመይ ጸንሓ እዛ ውድድር? ናይ ብሓቂ ኣነ እዛ ህድሞና ተለማምደኒ ኣላ። እወ። ካብ ምግቢ ክደክም ኣይደልን እንደ፣ ምግብስ ወሳኒ እዩ፣ ንኣናጺ እዩ። እወ። ምግብስ ክትበልዕ ኣለካ ማለት እዩ፣ ክትነብር ድሕር ኮይንካ። እወ። ናይ ብሓቂ፣ ናይ ብሓቂ ስቤዛ ተቕርበልና ዘላ ህድሞና። እወ። ተደመሮ መኽሰባት፣ ዋ፣ ገርም ኮይኑ። ወዲ ጀበሊ፣ ኣነ እንታይ የሐጒስኒ ኣሎ መስለካ፣ እዚ ዓቕምኻ? ኣብ ውሽጢ 5 ደቂቕ ነዛ ፋታ ክዛዝማ እየ ዝብል ግምት ነይርካ ዶ? ኖ፣ ኖ፣ ማለተይ ኣይትግምትን እንዲኻ። ግን እቲ ቀራርባን እቲ ንዓና ክተጎብዙ ኢልኩም ገለ በቃ። ይፈታትሐኒ ዝነብር። ጽቡቕ፣ ወዲ ጀበሊ ብዘገርም ብቕዓት ከምዚ ክንገልጾ ጸናሕና፣ ኣብ ውሽጢ 5 ደቂቕ ልክዕ ፋታ ምስ ኣርባዕተ ባኒ ጸጥ ኣቢልዋ ኣሎ። እዚ ዘገርም ድንቂ ብቕዓት እዩ። እንዳዛዘምካ ክትከይድ ከለኻ 4 ደቂቕ ተሪፍካ ኣሎ፣ ክንድዚ ደቂቕ ተሪፍካ ኣሎ ክብለካ ከለኹ፣ 4 ደቂቕ ወዲእኻስ ሓደ ተሪፍካ ኣሎ ክብለካ ከለኹ፣ ከመይ ይስምዓካ ነይሩ ውሽጥኻ? ብጣዕሚ ይሕጎስ ነይረ። እወ። ከምዚ ምሽ ኣለካ፣ ወይለይ ብልጫ እባ ክወስድ እየ፣ ይሕጎስ። ወዳእኽዋ። ከብደይ ከዓ ይገፍሕ። እወ፣ ወዳእኽዋ። ምሽ ኣርማድዮ ገለ መለ፣ ገለ ተቐምጠሉ የግፍሖ ከምዚ ይሪኦ ገለ። ንምንታይ ኢኻ ብፋታ ጀሚርካ? እወ፣ ማለተይ እቲ ነናእሽቱ እንድዩ፣ ደሓን የርክበሉ እየ ብዝብል ኣዘራርባ። በቲ ዝኸበደ ምጅማር ሓይሽ ኢልካ። ምጅማር ሓይሽ ኢልካ። እናቐነስና ኢና ንኸይድ ዘለና ውድድር። ካልኣይቲ ውድድር ክትህሉ እያ። ስለዚ ናብ ቪላ እያ እታ ምርጫ። ኣንተ ወይ ወጀበሊ ብፋታ ስለ ዝመረጽካ ነናትኩም ምረጹ፣ ነናትኩም ውሰዱ፣ ጸገም የብሉን። ንኸይድ ናብ ካልኣይ ውድድር። ምረጹ፣ ነናትኩም ውሰድዎ፣ ብድላይኩም ምረጹ። ተፈራሪሖም ተወዳደርቲ። ጉዕ መሪጸ ኣለኹ። ጉዕ መሪጽካ ወጀበሊኸ? ኣብዚ መሪጸ። ሰለስተ፣ ክልተ፣ ሓደ፣ ጀምሩ። እወ ጀበል ሓወይ። እኮ። ይወ ጀበል፣ ካራ ዓባይ ከምፀልካ ኸእል እየ። ካራ ዓቢ ክትብኑ ትኽእል ኢኹም ስቱድዮ። ተተደልዩ ንወ ጀበሊ። እምቧ። ይወ ጀበሊ፣ ካራ ዓቢ ክእዘልካ። ልክዕ ዳርጋ። ይቐርፎ እዩ ደሎ። ቪላ ሓወይ። ተረጋግጸካ? እወ። ወጀበሊ በቲ ዝኸበደ ውድድር ዛዚሙ፣ ከቢድ ክረምቲ ኣሕሊፍካ፣ ደሓር ቀሲንካ ቀውዕኻ ምሕላፍ ዝሓይሽ ዝብል ፎርማሴኖ ወይ ድማ ሜላ ሒዙ እዩ መጺና ዘሎ ወጀበሊ ማለት። ወጀበሊ ከመይ ኣሎ ጸወታ? እዋ፣ እንታይ? ቢላ። ዋ፣ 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 ዝገርም እዩ። ኣባሓጎኡ ጓልና ከምዚ ገይሩ ይበልና። ድሮ 2 ደቂቕ ገይሩ ኣሎ ወዲ ጀበሊ፣ ብሕጂ 3 ደቂቕ ተሪፍዎ ኣሎ። ኣብዚኣ ኢና፣ ኣብዛ ሳላ ህድሞና ሾው። እወ። ኣብዚኣ መበል ሳልሳይ ግዜና ኢና ንራኸብ ዘለና መስለኒ። ኣብ ካልእ ስራሕ ግን ኣይተራኸብኩም? ኣይተራኸብናን ኣለና እምበር ብጣዕሚ እየ ዝምነያ። ኣብ ናይ ፀሃዮ። ኣብ ናይ ፀሃዮ እሞ ኣይተቐድሐትን እኮ ኣይተሰነደትን እምበር ኣባሻውል ትብል ፊልም ጀሚርና ነርና 2003 ገለ። ስለ ዘይተሰነደ እምበር ረሲዐዮ ኣይኮንኩን። ጊላ ኣይርስዕን እየ ወጀበል፣ ብጣዕሚ ኣዝዩ ሓያል ናይ ምዝካር ዓቕሚ እዩ ዘለዎ። ኣብ ዝሓለፈ ኢንተርቪው ኣብ ዝገበርናሉ ናይ ቅድሚ 45 ዓመት ዝነበረ ተዘክሮ ነቲ ግጥሚ ከይተረፈ፣ ኣነ ቪላ ዓርከይ ገሪምኒ፣ እቲ ኣብ ፖስተር ተጻሒፉ ዝነበረ ግጥምታት፣ ኣብኡ ዝነበረ መወዓውዒ ሓንቲ ቃል ኣድቨርታይዝ ዋ። ከየጉደልካ ምስ ገለጽካያ ናይ ምዝካር ዓቕምኻ ልዕሊ ዓቐን ኣኹሪዕኒ። ዋ። Thank you, thank you. ወጀበል ሓወይ እንታይ ክንውስኽ? ገዖ ስኻላ። ዋታ ወዲ፣ ኣታ ዝኸብለታ፣ ኣታ ኖርማል መስል ከኣ ተመቲሩ ገለ ጻዕዳ ክኸብድ መዓት ባል። ድሩዕቶ እንድዩ። ኣርባዕተ ሳንዱች እኮ እዩ እዚ። እዋ። 3 ደቂቕን 34 ሰከንድን። ወጀበል ምናልባሽ ኣብ 5 ደቂቕ እንተዘይዛዚምካያ፣ እታ ካውሎ ክትጸኒሓ ድሒራ ሽዑ ኣብ ካልእ ክትምለሳ ኢኻ። ክትምለሳ ኢኻ። እምበር ዝውዳእ ኣይኮነን ካውሎ በዚ ንሪኦ ዘለና ኣብዚ ውድድር። 3 ደቂቕን 50 ሰከንድን ገይሩ ኣሎ ወጀበሊ ኣብዛ ውድድር ናይ ካውሎ። ዳርጋ ከምዚ ናይ ሰላጣ እዩ ኸዓ። ተጸብቐሉ፣ ተጸብቐሉ ምስቲ ቆይሑ ምስቲ ገለ። ዓቕሚ ናይ ምምጋቡ ኣነ ገሪሙ። ድሓር እንታይ ኣለዎ ሜላ ኣቐዲሙ ቀሊጡ እዩ ዳልዩ ዝጸንሕ። ከምዚ ንካውሎ ዝተሰራሕኹ ምስ መስል። እተን መመርዓተን እንዲ ዝበልዓ። 4 ደቂቕን 25 ሰከንድን ጌርካ ኣለኻ። ቀሪብካ ኢኻ። እንተ ዘይዛዚምካያ ካልኣይ ግዜ ክንምለሳ ኢና። ጸገም የለን፣ ኣጆኻ። 4 ደቂቕን 50 ሰከንድን። 10 ሰከንድ ተሪፈን ኣለዋ ንወድ ጀበሊ። 4፣ 3፣ 2፣ 1 ሰዓት ኣኺላ። ዋው፣ ዋው፣ ዋው። ጀበሊ ሕጂ ህድእ ኢሉ ነተን ኣብ ውሽጢ ኣፉ እትይዎን ዘሎ ክውሕጠን ግዜ ክንህቦ ኢና። ብጣዕሚ ኣዝዩ በዳሂ ሓያል ዝኾነ ውድድር እዩ ዝጽበየካ ዘሎ ቪላ ሓወይ። እዞም ኣለኻ በተን ከበድቲ ውድድራት እዩ ጀሚሩ። እወ፣ ብጣዕሚ። ከቢድ ዝኾነ ክረምቲ ኣሕሊፍካስ ናብቲ ዝቐለለ ምእታው ይሓይሽ ዝብል ሜላ ሒዙ እዩ መጺኡ ዘሎ ጀበሊ። ሓንሳእ እሞ ይውሓጣ። ጽበየና። ቪላ ሓወይ ኣብ ኣሕምልቲ ጽማቕ ስልጥና ኣለኩም። ጽማቕ። ጽማቕ። ጸገም የለን፣ ምስ ተዛዘመ ጽማቕ ሰትዩ፣ ሽግር የለን፣ ነዳልወልኩም ኢና። ቀሊል እዩ። እዚ እኮ ሓዋዊስካ ጽማቕ እዩ፣ ብርጭቕ፣ ባናና ገለ ተበሊዕካ እኮ ሜክስ እዩ። ጥዕና ንኽበና ሲ። በጺሑ ዘሎ ሳላ ክኢላታት ናይ መግቢ ዝተሳእነ የለን። ኩሉ ዋላ እውን እቲ ነዊሕ ሰዓታት ሓዊ ዝህረም ዝነበረ ጎዲሉ፣ መኣዝኡ ከይጎደለ ብደቃይቕ ኣብ ድስቲ ንኽጸንሕ ዝህብዎ ምኽሪ ከኣ፣ እዚ ከኣ ልዑል ዝኾነ ኣስተዋጽኦ እዩ ዘበርክት ዘሎ። ቪላ ሓወይ ኣብዚኣ ክንገብረን ኢና። ወጀበሊ ከመይ ረኺብካያ እዛ ናይ ካውሎ ውድድር? ቀዳማይ ተመክሮ እዩ፣ ቀሊል ኣይኮነን። ማለተይሲ ካብ ምስ ንግደት ኣነጻጺርካ። ካብ ፋታ ንላዕሊ ከቢዳኒ። እወ። እንደ ማለት ቀመማ ቀመም ከኣ ስለ ዘይብላ ግዲ ኮይኑ። እወ። ምክንያቱ ሲ ንቑጽ ዝኾነ ስኡ ኢልካ ዳርጋ ናብ ክስታይ ተቐይርካ ማለት እዩ። እወ። እንጂ ወይ ጋውና ኮይንካ ኣለኻ፣ ወይ ገለ ማለት ሲ፣ ጸብ ገለ ሰላጣ ኮይኑ ክመጸካ ኣለዎ ማለት እዩ። እወ። ውድድር ስለ ዝኾነ ግን መቸም ንግዚኡ ጋውና ተቐይረ ማለት እዩ። ስለዚ ምሕያኽ ዶ ኣቢካ ጽንሒ? ላ፣ ላ፣ ኣይኮን፣ ምውሓጥ እምበር። ቦታ ሒዙ እቲ ፋታ። እወ። ሕጂ እቲ ፋታ ታሕቲ ክወርድ ኣይከኣለን። እወ። ሕጂ ከውርዶ ከምዚ፣ ዋላ ከምዚ እንዶ ክብል ይከኣል ድዩ ከምዚ? እወ። ትበልዋ። እኮ ሕጂ እኳ ዋላ ሓደ ዳርጋ ጽቡቕ። ዘሸግር፣ እወ። መወዳድርትኻ ቪላ ሕጂ ኢና ክንዕዘቦ። ኣብቲ ዝኸበደ ውድድር ሕጂ ክኣቱ ፋታ፣ ከምኡ ድማ እዚኣ ካውሎ ኣላቶ። ጽቡቕ፣ ክንቅጽል ኢና ሳልሳይ ውድድር። ስለዚ እዚኣ ናይ ወዲ ጀበሊ ትጽናሕ ካብ እዚኣ። ውድድር እልይ ኣቢለያ ክጸንሕ እየ፣ ምኽንያቱ ብርጭቕን ጉዕን በናናን ተሪፈንኦ ስለ ዘለዋ፣ እተን ተሪፈንኦ ዘለዋ ውድድራት ኣብዚኣ ክቕርበሎም እየ። ጽቡቕ፣ ብድላይኩም ክትጅምሩ ኢኹም። ሕጂ እውን ቪላ ሓወይ ናበይ ኢኻ ክትቅጽል? ናብ ፋታ። ሕራይ ፋታ ርግኦ ጌርካ ተዳሎ። ኣስክራ ናባኻ ገጽካ ቪላ ሓወይ እዚኣ። ጀበሊ ናበይ ገጽካ ኢኻ? ጉዕ። ጉዕ። ሕራይ ጽቡቕ። ኖ፣ ኖ፣ ጉዕ ኣይኮን፣ ጉዕ። ጉዕ። ኦኬ። ብኸመይ ደኣ ጉዕ ኢልካ ኢኻ? ሕራይ፣ ወጀበሊ፣ ጉዕ ኢኻ ትወዳደር። ጉዕ፣ ጉዕ። 0.58 ሰከንድ እዩ ዛዚምዋ። ዋ፣ ሕራይ። ስለዚ ቅድሚኡ ክትውድእ ክትቃለስ ኣለካ። ኦኬ፣ ዋ፣ ሕራይ። ቪላ ኸኣ ቀሊል ኣይኮነን። እታ ዝመረረት ጉዕ ኣቐዲሙ ዛዚሙስ ሓሊፍዋ ኣሎ እታ ናይ ጉዕ ውድድር። እወ፣ ተረዲእኒ። ጨው ኣለካ ቪላ ሓወይ ኣብዚ፣ ምናልባሽ ትደሊ እንድሕር ኮንካ። ስለዚ ግዜ ብጣዕሚ ከገድሰካ እዩ። ቪላ እውን ከምኡ ኣብ ውሽጢ 5 ደቂቕ ተዓዚብካያ ኢኻ። ከመይ ትዛዝማ እዩ እቲ ምስጢር ናይዛ ውድድር። ሕራይ ክቡራት ተኸታተልቲ፣ ከም ናይ ዝሓለፈ እዚ ውድድር እዚ ኣዝዩ ሓያል እዩ ክኸውን። ምኽንያቱ ክልቲኦም ኣብ ነፍሲ ወከፍ ዘካየድዎ ውድድር ክልቲኦም ሓያላት ተወዳደርቲ ከም ምንባሮም መጠን፣ ልክዕ ከምቲ ኣብ ዝሓለፈ ዝሓበርናዮ ካብ ነፍሲ ወከፍ ውድድር እቶም ኣዝዮም ብሉጽ ዝኾነ ብቕዓት ዘንጸባርቑ ነንሓድሕዶም እናወዳደርና ኣብዚ ውድድር እዚ ከነምጸልኩም ኢና። ኣብ ቀጻሊ እውን ካብቲ ናይ ዝሓለፈ ተመክሮ ብምግንዛብ ካብቶም ዝሓየሉ ተወዳደርቲ ኣብ ነፍሲ ወከፍ ውድድሮም ተዓወቱ ሒዝናልኩም ክንመጽእ ኢና። ቪላ ተዳልዩ ኣሎ፣ ወዲ ጀበሊ እውን ተዳልዩ ኣሎ። ኣነ ኸኣ ግዜ የዳሉ። 5 ደቂቕ፣ 2 ደቂቕ ይኣኽለኩም ምስ በልኩኹም፣ ኣብ ግዜኹም ጠጠው ክትብሉ ኢኹም። ጽቡቕ ምድላው፣ ጽቡቕ ምጅማር። ሰለስተ ተዓዘብቲ ምሳይ፣ ክልተ፣ ሓደ፣ ንቐደም። ንኺድ። ኣብዛ ውድድር እዚኣ ከ መን እዩ ክዕወት? ንቐደም በሉ ክቡራትን ክቡራንን ተኸታተልትና፣ ፋታ ዝናፈቕኩም እንድሕር ኣለኹም፣ ኣብ መላእ ዓለም ዘለኹም፣ ኣብ ገዛኹም፣ ካብ ከባቢኹም ባኒ ግዝእ ኣቢልኩም ኣብኣ ከለኹም ፋታ ጣጣጣጣ። እስከ ምስ ቪላ እስከ ተወዳደሩ። ግዜ ሂበኩም እንድየ ምስ ኣርባዕተ ኢለ፣ እስከ ፈትኑ። ዋላ ክንዲ ፍርቂ ናይ ቪላ እንድሕር ኣመዝጊብኩም ወይ ክንዲ ፍርቂ ናይ ወዲ ጀበሊ፣ ናይ ብሓቂ ጽቡቕ። ቪላ ኣብ ኣዝዩ ሓያል ገስጋስ ናይ ፋታ ይርከብ ኣሎ። ክቡራትን ክቡራንን ተኸታተልቲ፣ ከምዚ ትዕዘቡና ዘለኹም ምስቶም ሓያላት ተወዳደርቲ ኢና ንርከብ ዘለና። ልክዕ 1 ደቂቕን 05 ሰከንድን ገይሩ ኣሎ ቪላ። ወጀበለ ከመይ ጸኒሑ እዚ ውድድር? ጉዕ ምምራሩ ወላ ሓንቲ ከምዚ ምሽ በናና ትበልዕ ዘለኻ ኮይኑ ተሰሚዕኒ። ምልክት ሰይሃብካኒ። እቲ ብልጫ ጥራይ ይረኣየካ፣ እቲ ምረት ንድሕሪት ትገድፎ። ምምራራ ነዛ ጉዕ ከመይ ረኺብካያ? ብሓፈሻ። ዋላ ሓደ ኣይተሰምዓኒ። እንታይ ኮነ ረከቦ ኸውን እዚ ገይረ እኮ እየ ዝብል ዘለኹ። ዋ፣ ጠቕላላ እቲ ናይ ምምራር ዝበሃል ስምዒት እዚ ተቐቲሉ። ዋላ ጨሪሱ። ጥራሕ በስ ከመይ ይውዳእ ነዛ ውድድር ኢኻ ክትብል ጸኒሕካ? ኣዝዩ ሓያል ውድድር እዩ። ናይ ወጀበለ ግዜ ኣብኣ ከለና፣ ንሓበሬታ ዝኣክል፣ ባዶ ነጥቢ 50 ሰከንድ እዩ ዛዚምዋ ወጀበሊ ንውድድር ጉዕ። ቪላ ኣብ ኣዝዩ ሓያል ገስጋስ ይርከብ ኣሎ። ዛጊት ክሳብ ሕጂ በጺሕዎ ዘሎ ግዜ 1 ደቂቕን 50 ሰከንድን ኣካይዱ ኣሎ። ወጀበሊ፣ እስከ ኣብ ፋታ ትእሰሉ እዋን፣ ኣብ ዝተፈላለየ ግዜ ምስ ክንደይ ጉዕ ትውድኦ? ኣብዚ ከም ውድድር ኮይኑ ስለ ዝመጻካ ዲኻ ዋላስ ኖ፣ ኖ፣ ከም ውድድር ኮይኑ ስለ ዝመጸና እምበር ይጥንቀቕ እየ። ምኽንያቱ እቲ ክረኽቦ ዝኽእል ገንዘብ ብዙሕ ስለ ዘይኮነ፣ ብዙሕ ሞያ ስለ ዘይብለይ፣ ደሓን እየ ማለት እዩ። ዳሕራይ ካይስእን ክብል ክልተ ባኒ ጥራይ እየ ዝበልዕ። እስከ ወጀበሊ ከም ሕቶ ክሓተካ፣ ኣብ ዝተፈላለየ ኣጋጣሚ እውን ብዝተፈላለየ ኩርናዓት ተንኪፍናዮ ነይርና፣ ኢንተርቪው ኣብ ዝገበርናሉ እዋን። ኣረ፣ ትፈትዎ ምግቢ እንታይ እዩ? ዝፈትዎ ምግቢ እንታይ እዩ? ዝተቐረበ እዩ፣ ወላ እዩ ዘይርዳእኒ። እዋ። ጠምየ ዝበልዕ እምበር፣ ወላ እዚ እዩ ክብል ዘይክእል። ብፍሉይ ከምዚ ዘብህገካ ገለ ምሽ ኣሎ? ጨሪሱ ዘብህገኒ ዘየለ። እዋ። ምስ ጠመኹ እዩ ዘብህገኒ። እዋ። እንታይ ኢኻ ሕብለካ? ከምዚ ስጋ እሞ፣ እዚ ጫዕ፣ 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 ብራቮ። እንታይ ጫዕ፣ ጫዕ፣ ላ፣ ጥራዕ፣ ራዕ፣ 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 ገለ ምሽ ለጋ፣ ወይ፣ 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 ቁልዋ፣ ቁልዋ ወይ፣ ስጋ። ወይ፣ ከምዚ ቁልዋ፣ ገለ ምሽ፣ ወይ፣ እሱ ከዓ ከይፈን፣ ግን ከዓ ዘይረኸቡ ምስቲ ደሞዘይሲ፣ እዋ። ዘይከውን። ጥራይ ኣብ ትምኒት ስለ ዝኾንኩ። ኣብ ፍሉይ ገዛ እንድሕር ረኺበዮ ግን፣ ናይ ብሓቂ ክበልዖ ከለኹ፣ ናይ ብሓቂ ሰብ ይገርሞ እዩ። ብርክት ፍሉይ ግዜ። ጽቡቕ፣ ቪላ 3 ደቂቕን 18 ሰከንድን ገይሩ ኣሎ። 1 ደቂቕን 40 ሰከንድን ተሪፍዎ ኣሎ። ነዘን ተሪፈን ዘለዋ ክዛዝመን ኣዝዩ ሓያል ውድድር እዩ። እዚ ውድድር እዚ በዳሂ ውድድር፣ ሓያላት ተወዳደርቲ እንድሕር ተራኺቦም ከምኡ እዩ። ብዓይነቱ ፍሉይ ዝኾነ ውድድር ኢኻ ትዕዘብ። 3 ደቂቕን 35 ሰከንድን በጺሕና ኣለና ኣብዚ ውድድር እዚ። ጽቡቕ፣ ካብ ዝስተ ከ እንታይ ትፈትዎ? ካብ ዝስተ ጸባ። ጸባ። ዓሽ። እውይ፣ ጸባ ክፈቱ እንደ፣ ጸባ ደይ ግደ ዘይጸገብኩ ኮይነ። ጸባ ክፈቱ ሲ፣ ጽልል እኮ ኢኻ ትብል። ወይ ጀበልስ። ንነብሲ ወከፍ በቃ ብድሕሪኣ ግድን እያ። ገለ ነገር ተምጽእ። እወ። ርግኦ ኸ? ርግኦ ፈቱ እየ፣ ግን ኣይ ከም ጸባን። ኣይ ከም ጸባን። ጸባ ክሰቲ ከለኹስ ወላ ንቲ ገዛ ሪኦ። ከም ስርዓት ኢኻ ተስተማቕሮ። ናይ ብሓቂ የስተማቕሮ ብለካ፣ ናይ ብሓቂ። 4 ደቂቕን 10 ሰከንድን ገይሩ ኣሎ ቪላ። ዛጊት ሓደ ኣርባዕተ ማንካ ዝኾና ተሪፈንኦ ኣለዋ። እዛ ውድድር እዚኣ ኣዝያ ሓያል ውድድር እያ። ብፍላይ ፋታ ብቐሊሉ ዝወሓጥ መግቢ ስለ ዘይኮነ በዳሂ እዩ። 4 ደቂቕን 25 ሰከንድ ተሪፈዎ ኣሎ። ቪላ ሓወይ፣ ኣጆኻ፣ ኣጆኻ። ቪላ ካብቶም ኣዝዮም ሓያላት ተወዳደርቲ ኣይ ምቁር ውድድር ብስታይል እንዳሓወሰ እዩ ዝእትዎ ዘሎ። ናይ ብሓቂ ፋታ ማዕረ ክንደይ ኣዝዩ ከቢድ ምዃኑ ኣብዚ ውድድር እዚ እውን ክትዕዘቦ ትኽእል። ምኽንያቱ እዞም ሓያላት ተወዳደርቲ ማዕረ ክንደይ በዳሂ ምዃኑ ኣብዚ ውድድር እዚ ናይ መወዳእታ 10 ሰከንድ ተሪፈንኦ ኣለዋ ንቪላ። ናይ መወዳእታ ከልዕላ ኣለዎ ነዚኣ ተሪፋትካ ዘላ፣ ቀልጢፍካ ኣልዕላ ቪላ። ተሪፋትካ ዘላ ቪላ ሓወይ፣ ተሪፋትካ ዘላ ኣኺላ። ልክዕ 5 ደቂቕ ገይሩ ቪላ ኣብዛ ውድድር። ምስክላ፣ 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 ምስክላ እዩ። እ? ወዛዚምዋ። ዋ፣ ቪላ ሓወይ፣ እዛ ውድድር ከቢዳትካ ጸኒሓ። ኣብ መወዳእታ ሕጂ። ኣብ መወዳእታ ከምዚ፣ ኣብተን መውረዲ ተዝህሉ ኣብ 3 ደቂቕ መወዳእታ። እዋ፣ መውረዲ ደይ ምህላው እኮ ሓይሊ ናይቲ ውድድር ወጀበሊ። ወጀበሊ እንታይ ቁሙጥ ማይ ገለ ኣለካ ድዩ? ኖርማል ሰተት ሰተት ኢሉ ክኣቱ ጸኒሑ ናትካ ሳይ። ኖ፣ ኖ፣ ኣይኮነን። ኣነ እንታይ ድዩ እኳ ናይ ስእነት ተመክሮ ስለ ዘለኒ፣ ደሓን እየ። ማማ ስእነት ብዙሕ ሃሳስዩኒ እንድዩ። ብዙሕ ዝምነዮ ቀደም ስለ ዘይረኸብኩ፣ ሕጂ ሕነ ክፈዲ እየ። ዋላ ብደይ መውረዲ ይወርድ ጥራሕ በቃ። ቀደም ዋላ ከማን ገንዘብ ከሎም እቶም ኣጋጣሚ ኮይኑ፣ ሕጂ መብዛሕትኡ ግዜ እቲ ሰብ እንታይ ይብለካ፣ እንታይ እዩ ናይ ገለ ዘልዕል ገለ፣ ካባይ ዝኸፍኡ እውን ክህሉ ይኽእሉ። መብዛሕትኡ ሕብረተሰብ እኮ ጽጉም እዩ ነይሩ። ግን ኣነ እንታይ ይብል ኣለኹ ሕጂ፣ ንሰብ መምሃሪ እየ ዝዛረብ ዘለኹ። ከምዚ ተቐይመ ኣይኮንኩን። ንሕና ሕጂ ካብቶም ብዙሕ ዝረኣና ኣይኮንናን። ንምነዮ እምበር ንረኽቦ ውሑድ እዩ ነይሩ። ሕጂ ከምኡ ስለ ዝኾነ እቲ ሕጂ ንረኽቦ ነገራሲ ብሕንሕነ ኢና ንበልዖ። ብርኪ ሕጂ ይጥዕምና ነው። ወጀበል ዓወይ ጽቡቕ ኣላ። ከምዚ ከም እታ ዝበልካያ ነጥቢ ግን ጽብቕቲ። ከምዚ ንኸማርር ወይ ድማ ንኸስተማስል ዘይኮነስ፣ ጌጋ እንድዩ። እወ። ካባና ዝኸፍኡ ከዓ እወ፣ እወ፣ እወ። ጽቡቕ፣ ቪላ ሓወይ፣ እንቋዕ ብሰላም ዛዘምካያ ነዛ ውድድር። ምኽንያቱ ፋታ ዕጽቕ ዝበለ ስለ ዝኾነ ንኽትውሕጦ ከቢድ እዩ፣ ዘይቀልዓለም መውረዲ የድልየካ እዩ። ከመይ ጸኒሓ እዛ ውድድር? ኣብ መወዳእታ እምበር ጽብቕቲ። ኣብቲ ክሳብ 3 ደቂቕ ዝበጽሕ ገለ ወርደለይ ነይሩ። ሓር ተሰጓጒድኒ ቁሩብ። ኣነ እውን ተሃዊኸ ቁሩብ። ሌላ እውን ኣብኡ። እወ፣ ከርክቦ ጥራይ ድደሊ ዘለኹ። ኢኻ ቪላ ሓወይ። ሓንቲ ማንካ ናይ መወዳእታ ሲ በቃ ከይዳ ኣኺላ እያ ነይራ ግዜ። ኣብ 4 ደቂቕን 57 ሰከንድን ኢኻ ንዓ ኣልዒልካያ። ክሳብ ትድይብ ሰከንድ ቆጺራ ምስ ኣተወት ስለ ትቑጸር ግን ሓሙሽተ ኣኺላትልካ። እዛ ውድድር እዚኣ ከምታ ድፈራሕካያ ዶ ኮይና ጸኒሓ? ካብ ናይ ወጀበል ክብደት ኣሪእኻስ ኣባኻ ምስ መጸት ከመይ? እወ፣ ሕጂ እንታይ መሲልካ? ካብ ወጀበሊ እንታይ ይመሃር መሲልካ ኣነ? ሓቂ። እቲ ልክዕ ህይወቱ፣ እቲ ልክዕ ኣካይድኡ፣ እቲ ገለ ገለ ኣገላልጽኡ ሲ ከየመስገንኩ ክሓልፍ ኣይደልን እየ። ተረዲእካኒ ኣለኻ? ከመይ ኢኻ ኢልካዮ፣ ኣነ ከም ስለ ዘለኒ፣ ሕነ ክፈዲ ስለ ዝደሊ፣ ገለ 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 ኢሉ። ጥሙይ ድዩ ነይሩ ጽጉብ ባዕሉ ፈልጣ፣ ኣነ ኸኣ ዝያዳ ፈልጦ። ኣብ ምንታይ ዓብዩሲ ፈልጦ እየ። ከመይ ዓይነት ምግቢ ፈልጥ እሱስ ፈልጦ እየ። ተረዲእካኒ ኣለኻ? ዝያዳ ግን ካብኡ ሓቂ ተዛሪብካ፣ መገዲ ባቡር ደቅስ እንድያ ኩሉ ግዜ። ኣብዚኣ፣ እወ፣ ዋላ ሓንቲ፣ ዋላ እንተ ሰዓረ እውን ኣነ ስኽፍ ኣይብለንን እዩ ማለት እየ። እምበር ክስዕሮ የደልን። ንሕና ከማን ኣብዚ ውድድር ንሕውነት እዩ እምበር፣ መልሲ ዘይኮነ። ከምዚ ዘምህሩና ዘለዉ ሕጂ ብጽምዶ ሓደ ንኹን ገልመለ። ተጻሚድናስ ኣሕዋት ኮይና ንምዝንጋዕ እዩ እምበር፣ መን ሰዓረ ኣይኮነን። እዋ፣ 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 ንምዝንጋዕ እዩ፣ ንምዝንጋዕ እዩ እዚ ውድድር እዚ ጥራሕ። ሓይሊ ናይቲ ውድድር ከዓ መዓስ ንምፍላጥ እዩ እምበር፣ ዋላ ሰብ ብኩሉ ክበልጸካ ይትኽእል። እስኻ ከምኡ ገይሩ ፈጢሩና፣ ገሊኡ ብገለ በልጸካ፣ ገሊኡ ብገለ በልጸካ፣ ነናቱ ብልጫ ስለ ዘሎ፣ ግን ከም ኣሕዋት መጠንሲ ንፍቕሪ ኢልና ንገብሮ ነገር እዩ። እዋ፣ ክትሰዓር ከዓ ደስ ኣይብለካን እዩ፣ ልክዕ እዩ። ስዒርካ ክትከይድ ስዒርካ ክትከይድ ደስ ይብለካ። ልክዕ ከምታ ናይ ጉዕ እኮ ወጀበሊ። መሪራትካ ዶ ኢለካስ፣ ክስዕር ጥራሕ ስለ ዝሓስብ ዝነበርኩስ፣ እቲ ምረት ንድሕሪት እየ ገዲፈዮ። ዋላ ኣየስተማቐርካያን ከማን ነታ ምረታ። ጽቡቕ። ፋታ ኣብ ተዛማዲ ግዜ፣ ክቡራት ተኸታተልቲ፣ ረጊእኻ ክትበልዓ ከለኻን ኣብ ውድድር ምስ መጸት ማዕረ ክንደይ ከባድ ምዃናን በዛ ውድድር እዚኣ ተዓዚብናያ ኣለና። ብዘይቀልዓለም። ቪላ ሓወይ እንታይ ትምስክረለይ? ምኽንያቱ ኣነ እንታይ ምስክረልካ መሲልካ? ብዙሕ እዋን ፋታ ተመጊብካ ኢኻ። ኩሉ ግዜ ክሳዕ ትማሊ ፋታ በልዕ ነይረ። ጽቡቕ ኣለኻ። ፋታ ተረጋጊእኻ ክትበልዓ ኣብ እንዳ ቤት ቁርሲ? ቤት ቁርሲ ገለ፣ ዋላ ምስ ክልተ ኣብ ቦስያ። ኣነ ሕጂ ካብ ክልተ ሰለስተ በልዐ። ሕጂ ውድድር ኣርባዕተ ኮይና መጺኣትኒ። ውድድር እያ ኸኣ ከቢዳ። ልምዲ ናታ ኸኣ ስለ ዝጸንሐና፣ ስፐርያሞ ኣብታ ሰዓትና ወዲእናያ ክንከውን ንብል። ድሮ ከም ዝትዕዘብዎ ዘለኹም ዛጊት ኣብዚ ውድድር እዚ ሰለስተ ውድድር ኣካይድና ኣለና። ተሪፈን ዘለዋ ክልተ ውድድራት እየን። ንቪላ ካውሎ ምስ በናና ተሪፉ ኣሎ። ንወጀበል ድማ ብርጭቕ ምስ በናና ተሪፉ ኣሎ። ክልቲኤን እዘን ውድድራት ኣዝየን በዳህቲ እየን። ብፍላይ ብወገን ናይ ቪላ ክሪኣ ከለኹ፣ ምኽንያቱ ዝኸበደት ካውሎ ተሪፋቶ ስለ ዘላ። ከመይ ተዳሊኹም ኣለኹም ነዚ ምዝዛም ናይዚ ውድድር? እቶም ኣነ ክስዕር እየ ድብል ዘለኹ። እዛ ካውሎ ትብድሃኒ ዶ ትብል ቪላ? ክብድሃ እየ። ክብድሃ እየ። ክብድሃ እየ፣ ክብድሃ። ጽቡቕ። ወጀበሊ። ብርጭቕ ምስቲ ጊንዳዕን ገለን ድነበርካሉ ውህሉል ዝኾነ ተመክሮ ኣመጋግባ ናይ ብርጭቕ ህልወካ ኢለ ይግምት። ወይ ንብርጭቕ ገለ ብዙሕ ይፍቀደኒ ነበረ፣ ተሓቢአ እየ ዝበልዕ ነይረ። ግን ከም ሰብ ይገዝእ እንዲ ተዓምና ገለ መለ እምበር ከምዚ ቃሕ ብለካ እንድዩ ርካሽ እዩ ከማን ነይሩ። ዳርጋ ከምዚ ይቐዝዓኒ ድዩ ነይሩ ይገዝኣኒ ድዩ ነይሩ ይፈልጥን። ብርጭቕ ገለ ኢለ ይሓርቕ፣ ብርጭቕ ከዓ ዕጫ ዘይረኸብካ ባባኻ ገዲፉካ ከይዱ ገለ እዩ ዝብለኒ ነይሩ። ይኹን ስለ ዝኾነ ብርጭቕ ዝያዳ ሕጂ ዝተማቒረ እየ ሳላ ህድሞና ወላ ትቆራርፁ ገለ መለ እምበር ሕጂ ብርጭቕ ክበልዕ ከለኹስ ከምዚ ዝቋየቐኒ ሰብ ኮይኑ ይስምዓኒ። ዘይግባኣካ ትበልዕ ኣለኻ እዩ ዝብለኒ። ሕጂ ግን ሳላ ህድሞና ናይ ብሓቂ እዩ። ፅቡቕ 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 ጀበል ሓወይ። ሕራይ ዛጊት ተን ዝኸበዳ ክልተ ውድድራት ሓሊፍካየን ኢኻ፣ ፋታን ካውሎን ሓሊፍካየን ኣለኻ። ስለዚ ተን ዝፎኸሳ ውድድር እየን ተሪፈናኻ ዘለዋ። ቪላ እውን ኣብ ስዕዘቦ ኣለኻ። እንታይ ትፅቢታት ኣለካ ነዛ ካውሎ? ልዕሌኻ ዶ ክዛዝማ እዩ ዝብል ግምት ኣለካ? እንታይ ኣለካ ጥርጣረታት? እንድዒ ማለት ኣነ ንዓይ እኳ ካብ ፋታት እዛ ካውሎ በርቲዓ ንሓቃሽ። ምክንያቱ ንቕፅ ኢሉ እንድዩ ገለ መለታት ገለ ንኽትውሕጦ ክተብሎ እቲ ግን እቲ ርግኦ ስለ ዝሕገ ሸተት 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 ምባል ይኣብየካ። በርከ ሸተት ዘብላ የብሉን። ንቑፅ ስለ ዝኾነ ዳርጋ ናብ በጊዕ ኢኻ ተቕየር፣ ከም ሳዕሪ ዝበልዕ ዘሎ በጊዕ። ፅቡቕ። ሕራይ ክቡራት ተኸታተልቲ፣ ከምዚ ትዕዘቡና ዘለኹም ቪላ ሓወይ በየናይ ውድድር ኢኻ ክትቅፅል? ብካውሎ። ካውሎ 5 ደቂቕ። ወጀበሊ ናበይ ኢኻ? ብርጭቕ። ብርጭቕ። ሕራይ ብርጭቕ 2 ደቂቕ ኣለዋኻ። ወጀበሊ ፅቡቕ ተዳለዉ። ሰለስተ ቪላ ሓወይ እዚኣ ንምቑራፅ ክትዳሎ ኢለ እንዴ። ፅንሓኒ ምስ ግዜያ ክትሕዝ። ምስ ግዜ ርያ ተኣትያ። ምስ ግዜያ እወ ከም ኣንዲ ንዓንተ ወኢቲንያ። ሰለስተ ክልተ ሓደ። ወዲ ጀበሊ ሓወይ ፍንትት በል እዚኣ እግርኻ መታንታ ብርጭቕ ከይተባላሸወካ ክዳንካ። ኣብያቶ ዋላ እዚኣ ትሕሸካ ወዲ ጀበሊ ሓወይ። እዚኣ ዶ እዚኣ ክገብረልካ ወዲ ጀበሊ? እዚኣ ክገብረልካ እሳ ናፃ ክትኮነልካ። ቪላ ናቱ ፍሉይ ዝኾነ ቅዲ ወይ ድማ ፎርማሴነ እዩ ኣዳልዩ ዘሎ። ከም ዝትዕዘብዎ ዘለኹም ልክዕ ከም ብርጭቕ እዩ መታቲሩ ወይ ድማ ቆራሪፁ ኣዳልይዋ ዘሎ። እዚ ከዓ እቲ ሜላ ወይ ድማ ስልቲ። ምናልባሽ በዚ ኣጋጣሚ እዚ ቪላ ብዘለዎ ሓያል ናይ ምምታር ተመክሮ ምናልባሽ ንዓመታ ንበዓልቲ ቤቱ ኣብ ካውሎ ኣብ ንግደት ምምታር ክሕግዛ እዩ። ሓቀይ ዶ ቪላ ሓወይ? እዚ ዓይነት ዕቑር ብቕዓት እዩ ዘለካ። ሕራይ ወዲ ጀበሊ ልክዕ 58 ሰከንድ ዛዚሙ ኣሎ ንብርጭቕ። 58 ሰከንድ ወዲ ጀበሊ ብርጭቕ ዛዚሙ ኣሎ። ፅቡቕ። ስለዚ ዋው ዋው ቪላ ኣብ 1 ደቂቕን 08 እዩ ዛዚምዋ። ወዲ ጀበሊ ድማ ኣብ 58 ሰከንድ ዛዚምዋ ኣሎ ንብርጭቕ። ኣይ ዳያኑ እውን ምሳይ ይምዝግቡ ስለ ዘለዉ ብማዕረ ኢና ክንከይድ። ዋው ኣዝዩ ሓያል ውድድር እዩ። ኣዝዩ ሓያል ውድድር ኣብ ምክያድ ይርከቡ ኣለዉ። ቪላ ልክዕ ከም በርገር እዩ ሒዝዋ ንካውሎ። እዚ ካውሎ በርገር ይበሃል። እዚ ዓይነት ስልቲ እዚ ናይ ብሓቂ ቪላ ስታይል እውን ተባሂሉ ይፅዋዕ እዩ። ብልሒ እያ እዚኣ ንባዕላ ሪኢኻ፣ ክንዲ ሱቕ ኢልካ ብኩሉ ገለ ተኣትዋሲ እንዳ ነፀላ ቀፀላታት ኣጉዲሉ ሪኢኻ። ኣብ ካልእ ውድድር ከተገድሰካ እያ እዛ ሜላ እዚኣ። ፅቡቕ ወጀበሊ፣ ከመይ ሪኢኻ ኣለኻ ዓቕሚ? ክኢላ እዩ። ምውሓጡስ ይርዳእካ፣ ኣነስ ኣብዚ ከለኹ ይርዳእኒ ኣሎ እቲ ክብደቱ። ጎረርኡ ሲ ናይ ብሓቂ ብዙሕ ነገር ክሕልፍ ይኽእል እዩ ማለት እዩ። ጎረሮ ፅቡቅ ኣለዎ ናይ ብሓቂ። ክቡራት ተኸታተልቲ፣ ደጊመ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም፣ ከም ትፈልጥዎ ኣብ ህድሞና ነባሪት ዝተፈላለየ መደባት እዩ ዝካየድ። እዚ ንሕና ነካይዶ ዘለና ውድድር ንምዝናይን ንምዝንጋዕን ክኸውን ከሎ፣ ኣብ ዝተፈላለዩ ቦታታት እናተንቀሳቐስካ ዝካየድ ወይ ድማ ሌላ ምስ ቦታታትን ምስ ባህልን ዘላሊ ዝተፈላለየ ውድድር እውን ኣብ ህድሞና ነባሪት ኣለና። ምስ ተመክሮታት ገድሊ ዝውክል መደብ እውን ብመፂፅ ዝካየድ ፅቡቕ ዝኾነ ታሪኽና ንድሕሪት ተመሊስና ነዘንትወሉ ዝተፈላለዩ እቲ ዝሓለፈ እዋን ኩነታት ምስ ሕሉፍ ተዘክሮታትን ተመክሮታትን ንመሃረሉ ውድድር ኣለና። ዕድመ ናይ ኣጋይሽ እውን ኣሎ። ዝተፈላለዩ ኣጋይሽ ሰብ ሓዳር መፂኦም ኣብዚ ብዛዕባ ናቶም ውህሉል ተመክሮ ዝገልፅሉ። ስለዚ ናይዚ ኩሉ ድምር ኣብቲ ንዕኡ ዝምልከት ናይ ርእይቶታት ቦታ ንዕኡ ሃናፂ ዝኾነ ሓበሬታታት ካብ ምሃብ ድሕር ኣይትበሉ። ንሕና ድማ ነቲ ርእይቶታት ኣንቢብና ወይ ድማ ህድሞና ነባሪት ብሓፈሻ ንዕኡ ኣንቢባ ኣድላይ ዝኾነ ምዕራያት ክግበረሉ ዘለዎ፣ እቲ ክመሓየሽ ዘለዎ ነገራት ነመሓይሽ ኢና። ስለ ምክትታልኩም ኣዚና ነመስግን። ህድሞና ነባሪት ይኹን ምርጫኹም። ቪላ በርገር። ንዝያዳ ሓበሬታ ብቁፅሪ ቴሌፎን፣ ኢሜይል ኣድረስ እውን ኣብ ታሕቲ ክንገብረልኩም ኢና። ካውሎ በዚ ኣጋጣሚ እዚ ከም ፓኒኖ ትብልዓሉ ግዜ ርሑቕ ኣይክኸውን እዩ። ኣብ 2030 ሲ ምስ ካልኦት ክትኣትያ። ከመይ ትረኽቦ ኣለኻ? ናይ ብሓቂ። ከምዚ ናይ ፓኒኖ ካውሎ እኮ ይሕዝዋ ኣሎ። ብጣዕሚ። እ? ብጣዕሚ፣ ብጣዕሚ፣ ብጣዕሚ ድራማ። ኣነ ኣድኒቐዮ ናይ ብሓቂ። 4 ደቂቕን 10 ሰከንድን ገይሩሎ ቪላ ኣብዚ ውድድር እዚ። ኣብዚ ውድድር እዚ፣ በዚ ኣጋጣሚ እዚ፣ ሓይሊ ናይዚ ውድድር ትዕዘብዎ ኣለኹም። ብቕዓት ኣለና፣ ዓቕሚ ኣለና፣ እ? ፓኒኖ ካውሎ ክንበልዕ ንኽእል ኢና ትብሉ ተወዳደርቲ እንድሕር ኣለኹም፣ ንኽትሳተፉ ኩሉ ብሓፈሻ እቲ ውድድርና ኣብዚ ኣብ ቦታና ክትመፁ ትኽእሉ ኢኹም። እዚ ጥራሕ ኣይኮነን ውድድርና፣ ምናልባሽ እዛ ናይ ካውሎ ርኢኹም ፈሪሕኩም ከይትምለሱ፣ ከከም ዓቕምኹም ሸውሃትኩም ርኢና ኢና እቲ ውድድር ክንሰርዓልኩም። ቪላ 4 ደቂቕን 42 ሰከንድን ገይሩ ኣሎ። ብጣዕሚ ኣዝዩ ሓያል ውድድር እዩ ዘሎ። እዚ ውድድር እዚ ማዕረ ክንደይ ካውሎ ከባድ ምዃና ኣብዚ ንዕዘብ ኣለና። ናይ ብሓቂ፣ እ? ኣታ ወዲ ዕሊ ሓወይ፣ ከመይ ዲኻ ዋላ ከባድ ምዃና ንክትሕጣስ ዋላ ክትቁርጠም ከላ እኳ ቋዕ ትብል ከምዚ ዝወድቕ ዘሎ ገረ። ከምዚ ዓጽሚ ዝስበር ዘሎ። ሰዓት ኣኺላ ኣላ ቪላ ሓወይ። ዘለዋ ጥራሕ ኢኻ ክተጻፍፈን። እስከ ደሓን ናብ ዳያኑ ክወስደን እየ እዘን ተሪፈን ዘለዋ ውድድራት ከም ቪላ ሓወይ። ዎ፣ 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 ዎ። እ? ናቱ ውሑዳት እየን ተሪፈን። ወጀ ብላ ሓወይ እዚኣ ብርጭቕ ዳ ረሲዕኻ። ኖ፣ ኖ፣ ክልተ ብርጭቕ እኮ ይበል እየ። እሷ ናትካ እያ። ናተይ? ዋ! ወጀበሊ ከመይ ከም ዝጸንሐ ቪላ፣ እስከ ክሳብ ዝውሕጣ። ኣድኒቐዮ። ኣድኒቐዮ። ኣድኒቐዮ፣ ብሰፊሑ ኣድኒቐዮ። ብጣዕሚ። ሜልኡ ድዩ መሲጥካ? እንታይ መሲጥካ? ኣበላልዑ። እዎ። ኣተሓሕዝኡ። ኣወሓሕጡ። ብኩሉ ኮይኑ ረኺብካ ኣለኻ። ወንደርፉል፣ ወንደርፉል። ብእንግሊዝ። ዋ። እንግሊዝ ወንደርፉል። ናትካ ወሲደ። ዋ፣ ዋ፣ ላዕለ። ተመሳጊንካ ምንባር ሓደ ዓቢ ዓወት እዩ። ልክዕ። ኣነ መብዛሕትኡ ግዜ ሕጂ ሰብ ንምንታይ ድዩ ዝፈትወኒ? ኣሎ ሕጂ እንታይ ይብሉኻ እዞም ለባማት? ምስጢር ምሓዝ፣ ዘሕፍር ናይ ሰብ ትሓብኦ። ኦ፣ መዐቀኒ። ንፍዓቱ እንድሕር መዐቀኒ፣ እቲ ጽቡቕ መዐቀኒ እዩ ነጊርካ ሓውካ ኮነካ። ሕጂ ገሊኡ ሰብ ምሽ ኣሎ፣ ከምዚ ይጻወት ኣሎ ኢሉ፣ እቲ ዝወደቕካሉ፣ እቲ ዝተረፍካሉ፣ እቲ ገለ እንድሕር ነጊሩካ፣ ዋላ ሽዑ ሰሓቕ እምበር፣ ንእሽተይ ቂምታ ኣብዚኣ ስትሕዝ። ኦ፣ ጌጋ። ሕጂ ብኡ እዩ ምቕሉል ሰብ ዝበሃል። ምቕሉል ክትበሃል ኮላ፣ ኩሉ ሻዕ ናይ ሰብ ጽቡቕ ክትዝክር ኣለካ። ከምዚ እኮ ኢኻ፣ ከምዚ የጥዕመልካ እንተ ኢልካ፣ ሕጂ ብኸምኡ ሕውነት ትፈጥር። ጠስምን መዓርን ኣብሊዖም ኣስትዮም መሪር ዘረባ እንድሕር ተዛሪብካ፣ እቲ መዓር ይበንን። እንታይ ተሕድር ሕጂ ኣብዚ? ቂምታ ተሕድር። ርጉም ተኾይኑ ቂምታ። ከምዚ ከማና ከማን ቅኑዕ እንድሕር ኮይኑ ከዓ ቆልዓ ሓደ ክፃወት ኢሉ ኢሉ እውን የሕልፎ እዩ። ግን ዘይሕልፉ ከዓ ኣለዉ ማለት እዩ። ስለዚ ሓው ንክትፈጥርሲ ፅቡቕ ዘረባ ክትፈልጥ ክትክእል ኣለካ። ጥዑም ዘረባ ዋላ ንዓኻ እውን ፅቡቕ እዩ፣ ነባሪ እውን። እ? ጥዑም ዘረባሲ ጥዑም እዩ። ንሰማዒኡ እኮ ጥዑም። ጥዕና እውን ይኾነካ። ንሰማዒኡ እኮ ጥዑም። ፅቡቕ። ቪላ ሓወይ፣ ክትውሕጠን እየ ዝፅበየካ ዘለኹ። ምስ ዛዘምካየን ክንዕልል ኢና ቪላ። ወዲእካየን ምሽ? ፅቡቕ። ዋ፣ ውድድር ካውሎ ከመይ ፀኒሓ ቪላ? ዋ፣ ሓያል ተወዳዳሪ ኢኻ። ካፍታ ፋታ ኣይትሰንፍን እያ እንድያ። ኦ። ግን እዚኣ ከማን ትኸብድ ዶ? እዚኣ ትኸብድ ዶ። ምኽንያቱ ኣብ ኣፍካ ምስ ኣተወ ኦ። ጨንፈር ይፈጥር እዩ። ኦኬ። ኦ። ንኸይትውሕጦ ገለ መለ። ኣብ ሓደ እዩ። እዎ። እምበር ማይ ስለ ዘለዎ ይወርድ እዩ። ድሓር ብባህረይ ከዓ ከምዚ ካውሎ ገለ ኣሕምልቲ ኣይትፈቱን ኢኻ? ጥቕሙ ከይፈለጥክዎ ከለኹስ ኣይፈትዎን እየ ነይረ። ጥቕሙ ምስ ፈለጥክዎ እየ ፈልየ ሕጂ ፈትየዮ። እምበር እሱ ስለ ተሰረጸኒ ብሓንጎለይ፣ ከምዚ ብክስታይ ይበላዕኹን። ግን በዳህነት ናይዚ ውድድር ከመይ? ክስዕር ስለ ዝደሊ፣ ብፍላይ ንወዲ ጀበሊ ክስዕሮ እየ ዝደሊ ኣነ። ብላዕስቶ ከም ኣሕዋት ተሓሳሰብ ከም ጓና እንዳ ክስዕር ኣለኒ። ብምንታይ ኢኻ ክትስዕሮ ደሊኻ ንወዲ ጀበሊ ኣቢላ? በዚ ከም ኣጋግባ ጥራይ፣ በዛ ተቐሪባሃልና ደላ ውድድር ክስዕሮ ደሊ። ክስዕሮ ክፍትን እየ። ምንጽጻር እስከ ርኣይ ብቕዓቱን ሓይሉን ከ። ኣንተ ወይ ንእሽተይ ትንክፍ ኣቢልና ነይራ። ብጣዕሚ ዘገርም። ዋላ ተሰዓርክዎሲ ከም ዝሰዓረኒ እየ ዝወስዶ። ምስቲ ዕድሚኡ ከምዚ ዓይነት ኣመጋግባ ይመልአሉ ረቢ። ግን ክስዕሮ እየ ዝደሊ ኣነ። ክስዕረካ እየ ደሊ ብዘይ ቀልዓለም። ኣነ ኣብ ውድድር ተቐሪብካሲ ሰዓርን ተሰዓርን ስለ ዘሎ ኩሉ ክስዕር ይደሊ። ኣነ እውን ብዓቕመይ በታ ዘላትና ዓቕሚ እውን ክስዕሮ እየ ደሊ። ስለዚ ግዴታ እዩ። ቅዱስ ኣብ ውድድር እንድሕር ቀሪብካ ከቢድ እዩ። ክሰዓር እየ መፅየ ዝብል ሰብ የለን። ንቪላ ኣዝዩ ሓያል ተወዳዳራይ፣ ወዲ ጀበሊ እውን ከምኡ ኣዝዩ ሓያል ተወዳዳራይ ኢኻ። ቪላ ምስቲ ዝረኣኻዮ ናይ ብቐዳማይ ኣላዕልኡ ንቪላ ምናልባሽ ኣብዚ ውድድር እንድሕር ተዓዋቲ ኮንካስ ከመይ ዓይነት ሪከርድ ኢኻ ክትሕዝ? ንቪላ ዝሰዓሮ ኢሎምስ ካልኦት ተወዳደርትስ ክፈርሑኻ እዮም ንዓኻ እሞ ኣይመፁልናን እዮም ኣብዚ ውድድር መስለኒ። እወ፣ እንታይ ደኣ ከምኡ እዩ ማለት እዩ። ወይ ክሓፍሩ እዮም ከዓ። ካብዚ ንላዕሊ ምግቢ ዝበልዕ እኮ የለን። እዚ ዝበላዕናዮ እኮ ዳርጋ ክልተ ሰሙን እዮም ድኻታት ዝበልዑ። ስዒሩ ክስዕሮ ኢለ ኣነ ክመፅእ እየ፣ ፕሮሚስ ኣቱ። ፅቡቕ፣ ሓያል ምትህልላኽ እዩ። ፅቡቕ ውድድር ኮይኑ ከዓ ክስዕር እየ ክትብል ኣለካ። ምክንያቱ እቲ ምትህልላኽ ኣብ መንጎኹም ዝፍጠር እዩ መቐረት ናይቲ ውድድር። ክቡራትን ክቡራንን ተኸታተልቲ፣ ከም ዝትዕዘብዎ ዘለኹም ውድድርና ኣርባዕተ ውድድር ተኻይዱ ኣሎ። ተሪፈን ዘለዋ ናይ መወዳእታ ነናቶም ሰለስተ በናና እየን ተሪፈን ዘለዋ። ዛጊት ክሳብ ሕጂ ተመዝጊቡ ዘሎ ግዜ ኣብ መዛዘሚ ክሕብሮ እየ መን ይመርሕ ከም ዘሎ። ነብሲ ወከፍ ነዚአን 2 ደቂቕ ከድልየን እዩ። ስለዚ ተዳሊኹም ዲኹም? ሓፍ ኢልኩም ክትዕርፉ ትኽእሉ ኢኹም። ቪላ ሓወይ፣ ኣስተንፍሱ ሓንሳብ። ደጊምና ሕጂ እውን ናይ መወዳእታ ውድድር፣ ሓምሸይቲ ውድድር ሒዘ ተመሊሰ ኣለኹ። እታ ኣዝያ ወሳኒት ዝኾነት ውድድር ፊት ንፊት ክልቲኦም ዝጋጠሙላ፣ ኣብዚኣ ኣብ ውሽጢ 2 ደቂቕ ሰሰለስተ ባናና መን ዛዘመ እዩ። ግዜ እውን ናይ ኩሉ እናተለክዐ ይኸይድ ስለ ዘሎ እዛ ውድድር እዚኣ ክትውስነኩም እያ። ኣዝዩ ሓያል ውድድር እዩ እዚ ውድድር እዚ። ተዳለዉ፣ ተዳለዉ። ቅድሚኡ ግን በናና ትፈትዉ ዲኹም? ባናና። ኣነ ደሓን እየ፣ ፈትየ እየ። ሕጂ ጸጊበ ገለ ረሲዐ ከይከውን እምበር፣ ሕጂ ጸጊበ እንድየ ዘለኹ። ግን ባናና ጠምየ ከለኹ ውይ ቃሕ ክብለኒ። ጽቡቕ። እስከ ጀበል ሓወይ፣ ቪላ ሓወይ እሞ ቅድም ክውከሰካ፣ በናና ከመይ ኢኻ ትፈቱ ዶ? በናና ባናና ሸተት ኣቢላ ከይተውድቐኒ እየ ዝፈርሓ እምበር ፈትዋ እየ። ሕጂ ባናና ብላዕ ኣቢልና መገዲ ይኹን ኣብ ገለ ገለሲ ኣብ ንቡር ጉሓፋ ትጉሕፋ። ጽቡቕ፣ ልክዕ። ንሳ ግን ኣገልግሎታ ጽቡቕ እንድዩ፣ እወ፣ ፈትዋ እየ። ጽቡቕ። መንእሰይ ከለኻ ክንደይ ኪሎ ትበልዕ ነርካ? ቪላ ሓወይ፣ ምስቲ ኣቃውማኻ ገለስ እንድዒ፣ ምሽ ከምዚ ኪሎን ፈረቓን ገለ ዝበልዑ ኣጓዝ ገለ ኣለዉ። ከምኡ ኮንካ ትስምዓኒ ቪላ ሓወይ። እዋ፣ ብኪሎታት ዘብልዕ ትሕዝቶ ወይ ገንዘብ ወይ ገለ ኣይነበረናን። ኪሎ ከማን በሊዐ ኣይፈልጥን እየ፣ ሓቂ ዘረባ። ተረዲእኻኒ ኣለኻ? ባናና ግን በታ ዝረኽባ ዓቕሚ። ምናልባሽ ኣብ ጅም ማለት እየ። ምሽ ኣብ ጅም ምስ መንእሰያት ትወዳደርስ ኣነ እኮ ኪሎ እየ ዝውድእ ገለ ኢልካስ ኣብ ከምኡ ማለት እየ ቪላ ሓወይ። ንሕና ሕጂ ኣብ ጅም እዚ ባናና ኣይንፈልጦን ኢና ነርና። ውፅእ ኢልካ ፋታኻ ኢኻ ትበልዕ። እዛ ናይ ኣቺ ጸባ ነይራ፣ ናይ ፍርቂ ሊትሮ፣ ንሳ 60 ሳንቲም ድያ? ናና፣ 60፣ 35 ሳንቲም። ምስቲ ዕድሜና፣ ሓንቲ ባንን ንሳን ጌርካ። ባናና ግን ብዙሕ ኣቢለ ኣይፈልጥን እየ። ዳርጋ ብዚ ምስ ዓበኹ፣ ገንዘብ ክንሕዝ ምስ ጀመርና፣ ምስ ለበምና፣ ቁሩብ እቲ ሃፒታይት ምስ ተዳኸመ እየ ዝፈልጦ። ሻላ ሕጂ ብዚ ውድድር ዝኽሪ ኣይሕስወልካ። ጽቡቕ፣ ክንደይ ዕድመ ጌርካ ኣለኻ ቪላ ሓወይ? ወጀበለ ኸኣ ናባኻ ክመጽእ። ኣነ ሕጂ 56፣ 57 ገጸ እየ። ወጀበለ ኸ? ኖ፣ ኖ፣ ኣነ ማለተይሲ ኣብቲ ዕድመ መቸም ተጋጊና ክንከውን ንኽእል ኢና። ንነብሰይ ክጥርጥራ ከለኹ እንተ ነኣስኩ ወዲ 72 እየ ማለት እየ። ከምኡ ኮይኑ ይረኣየኒ። ከምኡ እዩ። 75 ገለስ? ይጥርጥር እየ፣ ግን 72 እንተገበርኩ ሓይሽ። ኣቨሬጅ። ምክንያቱ እዚ ደስ ኣይብልን እዩ። ዋላ እቲ ዝሰምዕ እውን ክሳዕ ሕጂ ዘይሓለፈሉ እዚ ሲ ኣይ መርዓይ ደርዓ ኮይኑ ገለ እዩ። ከምኡ ከይብለካ ትእል ኢኻ። እምበር 72 ገለ ሲ ይጥርጥር። ንምንታይ ይጥርጥር መሲልኳ? ኣብ ስሳታት ሲ፣ ኣብዚ ዳርጋ ንስራሕ ብቑዕ ነይረ። ሽዑ ስለ ክስታይ ዝበሉ። ሕጂ ኣብ 60ታት ምስራሕ ብቑዕ እንድሕር ነርካስ ዓብዪ ኢኻ ማለት እዩ። እዚስ ኣይነበረን ማለት እዩ። ግን ብጣዕሚ ዝሕጉስ እዩ እቲ ድልዳለኻ ገለ ቪላ ዓርከይ። ኣነስ ገምጋም ክሳብ 65 ገለ እየ ገሚተ እየ ፅኒሐ። 72? ከምኡ ፅዋዕ እንደ ግን ኣይኮንኩን። ከምኡ ክመስል ይኽእል እዩ። ወለ እንድሕር ተመሻሽጠ ገለ መለ ገለ እዚ ፅቡቕ እንዳኸደ ኣላ። 53 ይመስል። ከምኡ ኣሎ እኮ። ፅቡቕ ኣለኻ። ወፂኡልካ ኣይኮነን፣ ዕድመ ሳብ ክልተ። 53 ዝጠዓሞ፣ 53 ዝኸቦ። ተመሻሽጥካ ገለ እስካብ 72 53 ዘይተተላኺኻ ገለ ምሽ ብጥንቃቐ ኣለዉ ሕጂ። ገለ ካብዛ ዓለም ካይተርፉ ኢሎም ከምዚ ገለ ክትብሎ ገለ እዚ ኣፍካ ወላ ዊልካ ገለ ከም ዝተብሎ ዓራሪኻ እንድሕር ሕጂ ወላ 43 ትመስል። ዳሓ ግን ትምለስ። ፀሓይ ምስ ወቕዓካ ገለ ናብቲ ቦታኻ ትምለስ። ከምዚ ተዘናወለ ዝገብሮ እምበር፣ ገለ ንእሽተይ ዝመስል። ፅቡቕ ጀበሊ ናይ ብሓቂ ኣነ ገሪምኒ እዩ ዘሎ እዚ። ዕድመን ጥዕናን ሃብካ በስታይ ዳሞ። ብጣዕሚ ፅቡቕ። ፀጉሪ ግን ዝኾነ ምቅያራት ኣይረኣኻን። ብርሒ ዲና ክንብል ገለ ቪላ ከዓ በንፃሩ ከዓ ተመላሊጡ። ተመላሊጡ። ኣይ፣ ኣብ ዘይቀልዓለ ጀበሊ ረቢ ሂብዎ ሙሉእ ጨጉሪ ኣሎ። ኣነ ግን ዋላ ከውፅኦ ክእል እየ፣ እቲ ጨጉሪ ተኸደ። ኣነ እንታይ ዝብል እምነት ኣለኒ? እዚ ዋላ ሓንቲ። ዋላ ከም ርእሰይ ከምዚ ኮይኑ ሲ ጁባይ እንተዝመልእ ከዓ ብል። ጁባይ ከይመልእ ኣነ ኣሪገ። ርእሰይ ከምዚ ኮይኑ ጁባይ እንተዝመልእ። Thank you። ክብረት ይሃበልና። Thank you። ምስስካፍ፣ ምስስካፍ። ሕራይ ምስስካፈይ። ኖ፣ ኖ፣ እንታይ መሲልካ? ሰብሲ ንምንታይ ስካፍ ክገብር ነይሩ ኢልካ ትግምት? ኖ፣ ወላ ሓደ ማለት እዩ፣ ሞዳ ክኸውን ይኽእል እንድዩ። ወላ ብዘየገድስ ገለ። ግን እንታይ ድዩ መሲልካ? ብጨጉርን ብገለን፣ ወላ ብገጽ ኣይምዘንን እዩ። ንምሳሌ ሲ፣ ሕጂ ኣለዉ ሰባት 60 ገይሮም፣ እዚ ገጾም ስቕ ኢሉ ከምዚ ክሳይ ዕጥርጥር ዝበለ ገለ መለ። ዘይተስታረረ ክዳን ዝመስል ምሽ? ምናዳ ክሩምቲ እንድሕር ተሰይሩ፣ ገጹ ፈርስ ምሽ? ወዲ 80 ትመስል። ትመስል፣ እያ። ምምሳልን ምዃንን ይፈላለ እንድዩ። ሕጂ ወዲ 60 ወዲ 80 ዝመስል ኣሎ። ወዲ 60 ወዲ 40 ዝመስል ኣሎ። ብራቮ። ሕጂ እንታይ መስለካ እዚ? ካብ ናይ ተፈጥሮ ሕግታት እዩ። ንስኻስ ዝደለኻዮ ክትመስል ኣይትኽእልን። ኣራግ ዘይኮነ ነብሲ ዝሃቦ ከዓ። ኖ፣ ኖ፣ ዋላ ብፍጥረትና ኣቦኻ ምስ ኣዴኻ ክራኸቡ ከለዉስ ኣቦኻ ኢዶም ኣእትዮም ኣይሰርሑኻን እዮም። ዋታ ትግበር እዮም ዝገብሩ። ግን ኣብኡ ዝፈጠረካ ሓደ ሓይሊ ስለ ዘሎ ነናህካ ቢሄቪየር ኣለካ። ነናህካ ባህርያት ኣለካ ማለት እዩ። ጽቡቕ። ሕራይ። ዛዚምና ኣለና። ኣዝዩ ሓያል ውድድር እዩ። ቪላ ሓወይ፣ በል ስካፍካ እሰር እሞ ናብ ውድድርና ክንኣቱ ኢና። ኣዚና ኢና ነመስግን ቪላ ሓወይ። ናይ ብሓቂ፣ ኩሉ ግዜ ስካፍ ገይሩ ቪላ ክኸይድ ከሎ ከምዚ ዝበሎ ወጀበሊ፣ ማራ እያ ተመልክዓልካ ቪላ ዓርከይ፣ እንዳቀያየርካ ኣብ ኩሉ ስራሓትካ ገለ። የቐንየልና ስለቲ ግሉጽነትካ። Thank you, thank you። ኣነ ከማን ኣመስግን። ናይ መወዳእታ ውድድር ናይ በናና እያ ተሪፋትና ዘላ። ዝኸበርኩም ዝኸበርክን ተኸታተልቲ ህድሞና ነባሪት፣ 2 ደቂቕ እዩ ክወሃበና እዚኣ ውድድር እዚኣ። ስለዚ ኣነ ድማ ሰዓተይ ሒዘ ክዳሎ እየ። ናይ መወዳእታ ውድድር ከም ምዃና መጠን ከኣ ንስኹም ከኣ ኣስተማቕርዋ እዛ ውድድር። ተኸታተልትና ሃናጺ ዝኾነ ርእይቶታት ምስ ዘለወኩም ኣብዚ ውድድር እዚ ርእይቶ ጸሓፉልና። ህድሞና ነባሪት ተኸታቲሎም ኣንቢቦም ነቲ ውድድር እቲ ዘሎ ሓበሬታ ሃቡና ህድሞና ነባሪት። ስለዚ ናይ መወዳእታ ሓምሸይቲ ውድድር ናይ 2 ደቂቕ ግዜ ዘለዋ በናና ፊት ንፊት እዮም ተራኺቦማ። ኣብቲ ካልእ ክልቲኦም ኣንጻር እዮም ክኸዱ ጸኒሖም። ኣብዚኣ ግን ናይ መወዳእታ ውድድር እያ። 2 ደቂቕ ግዜ ኣለዋ፣ ተዳለዉ። ሓሓንቲ ክትሕዙ ትኽእሉ ኢኹም ኣብ ኢድኩም ክሰልጠና መታን። ሰለስተ፣ ክልተ፣ ሓደ። ጀሚሮም ኣለዉ። እታ ናይ መወዳእታ ኣዝያ ሓያል ዝኾነት ውድድር ዳርጋ ምስቲ ጠቕላላ ዝተወዳደርዎ እዩ ክብደት ናይዚ ውድድር ዝልክዖ ዘለኹ። ምኽንያቱ ብዙሕ ተመጊቦም ስለ ዝጸንሑ፣ እዘን ሰለስተ በናና እውን ቀለልቲ ኣይኮናን። ምስቲ ተመጊቦሞ ዝጸንሑ ይኸብዳኻ እየን። ወጀበሊ ቀዳመይቲ በናና ዛዚሙ ናብ ካልኣይቲ ይኸይድ ኣሎ። ካልኣይቲ ዛዚሙ ናብ ሳልሰይቲ እንታይ እዋን ሰጊሩ፣ ዋላ እውን ትራንዚሽን ክንገብር ግዜ ኣይረኸብናን። ዘገርም ዓቕሚ እዩ። ቪላ ክልተ በናና ዛዚምዎን ኣሎ። ወጀበሊ ሰለስተ በናና ወዲኡ ኣሎ። ምውሓጥ እያ እታ ውድድር። መን ዛዘመያ? ዛጊት 35 ሰከንድ ገይሮም ኣለዉ ክሳብ ሕጂ። ወጀበሊ ኣብ 41 ሰከንድ ዛዚምዋ ኣሎ። ኣብዛ ውድድር በናና ንቪላ ስዒርዎ። ድሓን ብውህሉል ግዜ ቀጽል ቪላ ሓወይ፣ ክንደይ ትውሕጣ ክንደይ ኣይና። ግን እታ ውድድር ናይ በናና ወጀበሊ ስዒርካ ኣሎ። 57 ሰከንድ። ንክልቲኦም እዚኦም ሓያላት ተወዳደርቲ ናይ ብሓቂ ኣዚና ኢና ነመስግኖም ስለ ኩሉ ሱታፌኦምን ስለ ኩሉ እቲ ምቕሉል ዝኾነ ኣቀራርብኦምን ግሉጽነቶምን ብዘይቀልዓለም ነመስግን። ኣብዚ ውድድር እዚ ከም ዝፍለጥ ሓሙሽተ ዝተፈላለየ ዓይነት ክምገብዎ ዘለዎም ነገራት ኣዳሊና ጸኒሕና። ነብሲ ወከፍ ድማ ነናቱ ግዜ ተዋሂብዎ። በዚ መሰረት ከኣ ኣብ ግዜኦም ዛዚሞም። ምናልባሽ ከም ሕጊ ናይዚ ውድድር ኣብ ውድድሩ ኣብቲ ዝተዋህበ ግዜ ምስ ዘይዛዘሞ ሓደ ተወዳዳራይ እተን ክምገበን ዝጸንሐ መግቢ እንዳተጸግዓየን ዝኸዳ። ንኣብነት ኣብ ግዜኹም ስለ ዘይዛዘምኩመን ካውሎ ተጸጊዓ ሓቀይ። ምናልባሽ ወዲ ጀበሊ ብርጭቕ ኣይወዳእካያን ጸኒሕካ ተጸጊዓ ትጸንሕ። ኣብ መወዳእታ ምስ ዛዘምኩም እዛ ውድድር እዚኣ ምስ ተወደአት ነተን ዘይወደአን እቲ ተወዳዳራይ 3 ደቂቕ ተወሳኺ ግዜ ተዋሂብዎ ከም ዝዛዘም ይኸውን። ምናልባሽ እቲ ሓደ ተወዳዳራይ ግን እንድሕር ነቲ ውድድር ንኹሉ ዛዚምዎ ኣሎ ከም ስዑር ይኸውን ኣሎ ማለት እዩ። ኣብዚ ግን ክልቴኹም ካውሎ ስለ ዘይወዳእኹም ተወሳኺ 3 ደቂቕ ሂብና ነዛ ካውሎ ከም ተካይድዋ ከም ውድድር ንገብር ኣለና። ኣነ ከዓ ሞራል ክበኩም መታን ብርጭቕ ኣብ ጎንኹም ኮይነ ምሳኹም ክፍትን እየ፣ ክንደየናይ እኮ ከይስዕረኩም። ስለዚ እዛ ውድድር እዚኣ 3 ደቂቕ ግዜ ክትወሃበኩም እያ። ኣብ ውሽጢ 3 ደቂቕ ዝለዓለ ዝተመገበ ተወዳዳራይ ወይ ድማ ዝዛዘመ ተወዳዳራይ ናይዚ ውድድርና ብድምር ነጥቢ ክረአ እዩ ማለት እዩ። ስለዚ ኣርባዕተ ዘይወዳእኩመን ኣቕሓ ንኣብነት ፋታ፣ ብርጭቕ ከምኡ ድማ ካውሎ ትትህልዋ ንሰለስቲአን ኣምፂና 3 ደቂቕ ይወሃቡ ማለት እዩ። ነቲ ከም ሕጊ ክንፈልጣ ነዛ ውድድር እዚኣ። ፅቡቕ። ተወዳደርቲ ተዳልዮም ኣለዉ። ተኸታተልቲ እውን ረኣይዋ። እዚኣ መዛዘሚያ ልክዕ ከም ሪጎረ። ስለዚ እዚ ግዜ ዝሕዞ ዘለኹ ጥራሕ ኣብ ውሽጢ 3 ደቂቕ ክዛዝምዎ ክኢሎም ዶ ኣይከኣሉን ንምምዛን እዩ። ሰለስተ፣ ክልተ፣ ሓደ። ናይ መወዳእታ ውድድር እታ ዝኸበደት ውድድር ልዕሊ ፋታ ኮይና ተረኺባ ዘላ ኣብዚ ውድድር እዚ ውድድር ካውሎ እያ። ካብ ናይ ዝሓለፈ ተመክሮ ተመኪሮም እዮም እዞም ተወዳደርቲ። ምኽንያቱ ንካውሎ ብኸመይ ኣገባብ ክትምገቦ ከም ዘለካ ዳርጋ ከም ዓካት ይድጋሃፅ ዘሎ ካውሎ ኣብዚ ውድድር። ኣዝዩ ሓያል ውድድር ምስ ኣዝዮም ሓያላት ተወዳደርቲ። ዋ፣ ዋላ ንዓይ እኮ ገሪምኒ ሕጂ እስከ ምሳኹም ምናልባሽ በቲ ድለ ስለሰ ከማን ክወዳደረኩም ኣይከኣልኩም። ኣይከኣለንን። ተኸታተልቲ እስከ ሞራል ንሃብ። ነናትኩም ቲፎዞ ሞራል ሃቡለይ። ብጣዕሚ ኣዝዩ ሓያል ዝኾነ ውድድር ኣብ መንጎ ክልተ ሓያላት ተወዳደርቲ ኢኹም ትዕዘቡ ዘለኹም። ወጀበለ ምስ ቪላ ኣብ ሓያል ጥምጥም ናይ ካውሎ ይራኸቡ ኣለዉ። ኣብዛ ውድድር እዚኣ ከምዚ ንዕዘቦ ዘለና፣ ቪላ ብኣዝዩ ሓያል ዝኾነ ብቕዓት ምቕርዳድ ናይ ካውሎ ከምዚ ትዕዘብዎ ዘለኹም እዩ። እዚ ተሪፎም ዘሎ ናይ ክልቲኦም ዛጊት 1 ደቂቕን 25 ሰከንድን ኣብዚ እዋን እዚ በፂሖም ኣለዉ። ልክዕ 1 ደቂቕን 30 ሰከንድን ተሪፎም ኣሎ። 1 ደቂቕን 30 በፂሕና ስለ ዘለና እዞም ክልተ ተወዳደርቲ ቦርሳ ወጀበሊ፣ ጆኾ ጀበሊ። ራይ። ልክዕ 3 ደቂቕ ምስ ኣኸለት ኣብ ኣፍኩም ደላ ጥራሕኩም ንኸተፅርይዋ ዕድል ክንበኩም። 1 ደቂቕን 50 ሰከንድን ልክዕ በፂሕና ኣለና ኣብዚ ግዜ እዚ። ዋይ ካውሎ። እምባእ። እና ዳርጋ ናይ ዓመቶም ሙሉእ ዝኸውን ካውሎ ስለ ዝተመገቡ ኣብ ዝተፈላለየ ንግደት ከይዶም ኣልጫ የፅብሑን እዮም ርግፀኛ እየ። ምኽንያቱ ናይ ዓመት መመላእታ ካውሎ ተመጊቦም እዮም። እምቧእ። ምናልባሽ ኣብ መጻኢ እውን ምስቲ ኣዝዩ ሓያል ተወዳዳራይ መወዳድርቲ ቪላ ጅግኑ ብመልክዕ ውድድር ኣብ ካልእ ውድድር ክመጻና እዩ። ምኽንያቱ እቶም ሓያላት ተወዳደርቲ ምስቶም ናይ ዝሓለፈ ካልእ ውድድር ዝነበሩ ኣዝዩ ሓያል ተወዳዳራይ ንሓድሕድ ኢና ከነወዳድሮም ኣብ መጻኢ። ወጀበለ ሓወይ ዳርጋ ኣብ ትዝታ እዩ ደእትወካ ካውሎ። ብጣዕሚ ማዕረ ክንደይ ከቢድ ምዃኑ ድማ ይዕዘብ ኣለኹ። 2 ደቂቕን 40 ሰከንድን በፂሑ ኣሎ። 20 ሰከንድ ተሪፍዎም ኣሎ። ዳርጋ ጉዳይ ካውሎ ናይ ቪላ ከምቲ ኣብ መወዳእታ መቲርና ንደርሆ ንገለ ኢልና ንትርፎ ከምኡ እዩ ትሪፍላ ደሎ ቪላ። ምስ ካውሎ ዝነበሮም ኮንትራት ኣቶ ቪላ ኣብዚ እንዳዛዘሙ እዮም። ናይ ወጀበለ ሓወይ ቁርብ ኣዝዩ ልክዕ 3 ደቂቕ ሰዓት ኣኺላ ኣላ። ኣብ ኣፍኩም ዘሎ ጥራሕ ኢኹም ክትውሕጡ። ሕጂ ዝተረፈ ኣብ ጠረጴዛ ዘሎ ተዓዚብና ውፅኢት ንደያኑ ክንገድፎ ኢና። ኦዋ ተኸታተልቲ፣ ካውሎ ማዕረ ክንደይ ክብደት ከም ዘለዋስ ኣብዚ ውድድር ርኢናያ። እዋይ፣ እዋይ። ኣንታ ኣብዚ ንግደት ደኣ ክንደይ ደኣ ክትጥዕም እያ፣ ሱቕ ኢላ ሸተት ሸተት እንዳበለት ትኣቱ ደኣ። እዋ። ዋይ ኣሕዋተይ። እዋይ ቪላ ሓወይ። እዋይ። ኣነ እዛ ውድድር እዚኣ ስብለካ ኣለኹ፣ ንኸዝሚር ትኸውን ካውሎ ከማን ኣይምበላዕኹን ምሳኹም። እዋ። ዋታ የለናን ማለት እኮ እዩ። ካውሎ በጅዛኒ። ካውሎ፣ ዋ። ወጀበለ ሓወይ፣ ካውሎ በዲላትኒ ኢልና። ካውሎ ክሒሳትኒ ከዓ በቃ። ድሕሪ ሕጂ ሱቕ ካውሎ ይገዝእ። ኡይ። እምቧ። እንታይ ባህሊ እዚ? ኣብ ሱቕ ከዓ ቃሕ ትብል ነይራ፣ ትፈጥራ። እሞ ኣብ ስቱድዮ ሓሊፋ ጸኒሓትካ ወጀበለ ሓወይ። ረኣያ በል ሕጂ። ንዓ ሪኢኻ ጎቦ ዓይንኻ ጠሚትካዮ ምኻይዳ ካብ ሕጂ ደኣ። ግን ደሓን እያ እኮ። ሕጂ እኮ ብጥረያ ስለ ዝኾነት እያ እምበር ወጀበለ ሓወይ፣ ክትሰርሓ ከለኻ እኮ ኣይትጽልኣያ። ኣብዚ እንድያሞ ስለ ትበስል ምስ ድንሽ ስለ ትሕወስ ገለ መለ እኮ መሉቕ ኢላ ትኣትያ። ኣብዚኣ እኮ ራስ ብራ። ወጀበል፣ ኣብ መጀመርያ ንኻውሎ ገናጺልካያ ኢኻ። ልክዕ ከም ጥራዝ እንዳገንጸልካ ኢኻ ተመጊብካ። ኣብዚ ካልኣይ ግን በርቲዓትካ። እዋ። ዕድመ ዶ ሃሲኒ ትብል ዋላስ እቲ ናይ ኩርምቲ ጸገም ዝኾነ ኣለካ ድዩ? እንታይ እቲ ምኽንያት ቁሩብ ኣብዚኣ ዝሕል ኢልካ? ዋ፣ ውሽጣ ኣቲኻ ክተጥምዖ ኣይትኽእልን ኢኻ፣ ግን ዕድመ ኮይኑሲ ብዕድመ ደኣ እሞ ከመይ ገይረ ብዕድመ መኪትና እንዲና ከሎ። እዋ። ግን ምናልባት ኣቋራርጻ ኣገባብ ዘይምኽኣል ክኸውን ይኽእል። እግሪ ከይቆርጽ ኮይኑ ከምዚ ይህወኽ ኣለኹ ኢለ ብጀላዕ ኣእትየሲ ጀላዕ ጀላዕ ውፅእ ኢልካ ውፅእ ማለት እዩ። ደሓን ኣብ ቀጻሊ ግን ተመክሮ እንድዩ ወጀበሊ። እዋ። ሓያል ብቕዓት ኢኻ ኣንጸባሪቕካ፣ ቀሊል ኣይኮነን ዝተወዳደርካዮ። ምኽንያቱ ኣብ ዝተፈላለዩ ውድድራት ከኣ ንቪላ ስዒርካያ ኢኻ። ጽቡቕ፣ ዛጊት ክሳብ ሕጂ ማዕረ እዮም ጸኒሖም እዞም ተወዳደርቲ። በታ ናይ መወዳእታ መምዘኒ ብቕዓት ወይ ድማ እታ ዝተረፈት ሰለስተ ተወሳኺ ግን ቪላ ንወዲ ጀበሊ ብኣዝዩ ጸቢብ ዝኾነ ውጽኢት ስዒርዎ ኣሎ ኣብዚ ውድድር እዚ። ቪላ ኣብዚ ውድድር ተሳዒሩ ይፈልጥን እዩ። ወዲ ጀበሊ እውን ከምኡ ኣብዚ ውድድር እዚ ተሳዒሩ ይፈልጥን እዩ። ምናልባሽ ግን ነናቱ ሓይሊ ስለ ዘለዎ ሎማዓንቲ እዩ ንመጀመርያ ግዜ ወዲ ጀበሊ ኣብዚኣ ብካውሎ ከማን ንሱ ዝሰዓር ዘሎ። እስከ ወዲ ጀበሊ፣ ከመይ ትገልጻ? እወ፣ እንታይ ድዩ መሲልካ፣ መጀመርያ ግዜ፣ መጀመርያ ክንብል፣ እዚ መጀመርያ ስታ፣ መጀመርያ ድኻ ትብል ክዛረብ ከሎ? ደሓን፣ ዝኾነ እዚ ካውሎ ብሕጂ ተሳዒረ፣ ጸቢብ ኣሰዓዕራ ስለ ዝኾነ፣ እንታይ ዝብል ግምት ኣቢለ ምስልካ፣ እቲ መጀመርያ ደቂቓ ከይሓልፍ ኢለ ሽዑ ቆርጾ ነይሩ። እወ። ሕጂ እቲ ዝተኣታትዋ ግደ ኣለዎ፣ ምሽ? ኣገባብ የዕውተካ እንድዩ። ኣብ ውሽጢ፣ እወ። ኣገባብ ታክቲክ እንድዩ። ሕጂ ንሱ ብታክቲክ ቆሪጾ። ካባኻ ተመኪሩ ኖ፣ ኖ። ዶ ትብሎ ዋላ ናቱ ፎርማስዮን ሒዙ መጺኡ? ናቱ ፎርማስዮን ሒዙ እምበር። ኣነ ግን ቀለጥ ቀለጥ ኣቢለሲ ከምዚ ትኺዱ ዝኣትወለይ ክሳዕ ዝኣኻኽቦ ግዜ ወሲዱ ይብል ኣነ ብግምት። ሕጂ እቲ ኣቋራርጻ ምዕራይ እዩ ሕጂ ስዒር። ልክዕ ከምዚኣ ገይሩ ከም ፓኒኖ እንዳቆርጠመ። ክእለት እዩ። ወጆል ግን ከምዚ ዳርጋ ጠርኒፍካ ኢኻ ትእትዎ ነርካ፣ ኣብ ውሽጢ ኢኻ ተኣኻኽበ ነርካ። ካብ ውሽጡ ከኣኻኽቦ ገለ ግዜ ይወስድ ማለት እዩ። ናይ ንእሽተይ ናይ ቴክኒክ ጌጋ እያ ስዒራትካ ሎማዓንቲ። ሜካኒክ ድዩ ቴክኒክ? ቴክኒክ። ወጀበሊ፣ ቪላን ጅግኑን ኣዝዮም ሓያላት ተወዳደርቲ እዮም። ሓድሕድ እውን ኣጋጢምናዮም ኣብዚ ውድድር እዚ፣ ክልቲኦም ማዕረ እዮም ከይዶም ኣብ ዝሓለፈ ውድድር። ኣብ ናይ ደርሆ ርኢናኩም ነርና ኣብ ስክሪን ምስ ጆሲ መጺኻሉ ዝነበርካ ኣብዚ ስቱድዮ። ንጅግኑ ኣብ ምቁር ውድድር ኣብ ናይ ዝሓለፈ ዘካየድናዮ፣ ኣብቲ ከባቢ 2024 ገለ ክኸውን ስዒርካዮ ነርካ ንጅግኑ። ንቪላ ግን ሎማዓንቲ ቁሩብ በዲህካ። እስከ ከመይ፣ ኣብ ምንታይ ፍልልዮም ክልቲኦም? ጅግኑ መጀመርያ ጸገሙ እንታይ ድዩ? ንእሽተይ ዋላ ይኹን እምበር ኩርምቲ ሃስዩ። ምኽንያቱ እቲ ኩርምቲ ዘይሕግዞ ነገራት ቀልጢፉ ክወሓጠልካ ኣይክእልን እዩ። ሕጂ እሱ ሓቦኛ ኮይኑ እምበር ትኺድ ኣቢሉ እዩ ዘእትዎ። ሕጂ ምናልባት ጅግኑ ኣብ ከምዚ ውድድር እዚ ክሳዕ ሕጂ ከማን ኣይበልዖን ማለት እዩ። ምክንያቱ ኩርምቲ የለን። ክሳዕ ዝኣኻኸቦ፣ ክሳዕ ጽቡቕ ኣለኻ፣ ኣይበልዖን እዩ። ጅግኑ እኮ ብኻልእ እኮ ንፉዕ እዩ። ብጣዕሚ ብኻልኣት ክትወዳደሮ እኮ ኣይትኽእልን ኢኻ። ግን ገለ ገልፈልካ ናይ ኩርምቲ ኣጋጣሚ ነገር? ናይ ኩርምቲ ነገር ጸገም። ክሳብ ሕጂ ይምወደኒ ኢልካ። እዎ፣ እሺ። ጅጉን ኣንበሳ እዩ። ናይ ብሓቂ ኣነ ብጣዕሚ እየ ዘድንቖ ኣብዚ ውድድራት። ኩርምቲ ዘይብሉ ከሎ ማዕረ ክንደይ ንኩርምቲ ዘለዎም ይብድሆም። ንሕና እኮ ኩርምትና ዋላ ሓደ ኣይኮነን። ሙሉእ ኣለዎ ጅግና። እዎ፣ ግን እንታይ መስለካ? ኣተኣታትዋ ከዓ ጠፍኣና ኾኑ። ትሕነቕ ወይ ኣብዚ ጠጠው ብል። ከምኡታት ኣሎ። ምሻ ጊላ። ኣይትስስዕ ኣቤት። ኢኻ። ጽቡቕ፣ ጽቡቕ፣ እዎ፣ እዎ። ድሓር እዚ ውድድር ከዓ ናብ ስስዐ ኢኻ ትኣቱ። እዋ። ክትሕነቕ እኮ ትኽእል ኢኻ። ክሰልጠካ ይኽእል። እዋ። ወላ ሓኪም ትኸይድ፣ ወላ ህድሞና ከማን ይኽሰሱ። ከመይ ጌርኩም ዕድመ ዝደፍአ ሰብሲ ትወዳድርዎ? ክሳዕ ሆስፒታል ዝመጽእ ገለ ክብልዎ ይኽእሉ። ካውሎ ተብልዕዎ እዎ፣ ኩልና። ካውሎ ተብልዕዎ። ጽቡቕ። ቪላ ሓወይ፣ እዛ ውድድር እዚኣ ከመይ ትገልጻ? ናይ መወዳእታ ውድድር ኢኻ ተዓዊትካ ዘለኻ ኣብዛ ውድድር እዚኣ እሞ፣ እስከ ከመይ ትገልጻ እዛ ውድድር እዚኣ? እዛ ውድድር እዚኣ ብጣዕሚ ንወጀበሊ ብሓፈሻ ብጣዕሚ ክስዕሮ ኢለሲ ኣይሓስብን እየ ነይረ። በቲ ልምዲ ናይ ኣመጋግባ ዓረብ ኢለ ዝገለጽኩ ዓንተወይ፣ በየን ጀሚሮም በየን ውድኡ። ሕጂ ኣብ ኣዕራብ፣ ኣብ ባህሪ ተሪኢኻ ዒራቅ እዚ ሕጂ ሓሊፉ እንድዩ። ግብጻውያን ክትሪኦም ከለኻ፣ ፕሪሞ፣ ሴኮንዶ፣ ቴርሶ ቀሪቦምሲ በታ ቴርሶ እዮም ዝጅምሩ። ድሓር ብሰላጣ ጀሚሮም፣ ኖ፣ ኖ፣ ብጣሕልያት ጀሚሮም፣ በቲ ምቁር ነገር ኣብ ሰላጣ ኣትዉ። ሕጂ እንታይ እንዳገበሮም ይኸይድ? እንዳኸፈቶም ኣብ መወዳእታ ናብታ ፕሪሞ ኣትዉ። ብፕሪሞ ክንዲ ዝጅምሩ? እወ፣ ብፕሪሞ ክንዲ ዝጅምሩ ብቴርሳ ጅምሩ። ሕጂ ከምኡታት ኣለዎ እዚ ኢለ እየ ዝሓስብ ነይረ። ብዕላል እየ ዝፈልጣ። ተረዲእኻኒ? ሕጂ ሲ ምስቲ ዘለዎ ዕድመ ኣነ ከም ዝሰዓረ ድወስዶ። ተረዲእኻኒ ኣለኻ? ኣብታ ናይ ካውሎ ከኣ እዛ ናይ መወዳእታ ዝገበርናያ ኣብዚኣ ክስታይ ፈጢራሃለይ። ትዝርጋሕ እታ ካውሎ። ኣብ ውሽጢ ምስ ኣተወት ትዝርጋሓ። ኣኪብካ ንኽውሕጣ ግን ዋላ ሓንቲ ኣይሸገረትንን። ኣይሸገረትንን። ሙሉእነት ናይ ኩርምቲ ከ ከመይ ኢኻ ቪላ ሓወይ? ናይ ታሕቲ ኩርምቲ ሙሉእ እዩ። ናይ ላዕሊ ግን የብለይን። ሸውዓተ ከይደን እየን። ኣዚኣ ኸኣ እዛ ትሪኣ ኣለኻ እዚኣ፣ እዚኣን እዚኣን ኣርቲፊሻል እየን። ማለትሲ የብለይን ናይ ላዕሊ። ዳርጋ ንጅግኑ ከርክቦ ቀሪበ ነይረ። እንታይ ድየ ክብል ጸኒሐ ብልበይ? ኣሕ፣ እዚኣስ ጅግኑ ተዝኾነለይ እየ ድብል ነይረ። ጅግኑ እንዳበልኩ ግን ንወዲ ጀበሊ ምስ ዓረይሲ ይሕበን። ብኣዝዩ ጸቢብ ውጽኢት ናይ ብሓቂ ወዲ ጀበሊ ኣዝዩ ሓያል ተወዳዳራይ እዩ። ምኽንያቱ ኣብ ናይ ዝሓለፈ እዘን ውድድራት እንድሕር ተዓዚብናየን ብቑዕ ዝኾነ ዓቕሚ እዩ ኣንጸባሪቑ። ዳርጋ ኣብ ሓጺር ደቃይቅ ከኣ እንዳዛዘሞ ከይዱ ነቲ ውድድር። ብጣዕሚ ድምቕ ዝበለ ጣቕዒት ክልቴና ክንህቦ ኣለና ቪላ። ዋላ ንጅግኑ ነጣቕዓሉ ምሳና ይሃሉ። እዋ። እዋ፣ እዋ፣ ዳዳ። እዋ፣ ኣብ መንጎና ኣትዩሲ፣ ኣብ መንጎ ክልቴና ዘሎ ዕድመ እዩ ዘለዎ። ኩርምቲ ጥዑይ። ኩርምቱ። ኣብ ቅድሚ ኩርምቶም ጥዑይሲ፣ እዋ። ኩርምቲ ዘይብሉ ኩርምቲ ዘይብሉ ክወዳደር ከሎ። ዳርጋ ንሱ ይሰዓረ ማለት እዩ። ሰላምታ ኣብጽሑልና። ጽቡቕ፣ ደጊመ ደጋጊመ ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ስለ ምክትታልኩም ኣዚና እናመስገና፣ ድሕሪ እዚ ሓጻር መሰጋገሪ ኣብቲ ናይ መዛዘሚ ወይ ድማ እቲ ናቶም ስልማት ምሃብ ክንሰግር ኢና። ደጊመ ስለ ምክትታልኩም ኣዝየ የመስግን። ሰላም ንዓኹም። ሸር፣ ላይክ፣ ሳብስክራይብ፣ ሃናጺ ርእይቶታት ድማ ምጽሓፍ ኣይንረስዕ። ምቁር ውድድር ምስ ህድሞና ነባሪት። ድሮ መዛዘሚ ወይ ድማ መዕጸዊ ውድድር በጺሕና ኣለና። ክቡራትን ክቡራንን ተኸታተልትና፣ ከምዚ ክትከታተልዎ ዝጸናሕኩም፣ እዚ ውድድር ኣዝዩ ሓያልን በዳህን ፈታንን፣ በታ ናይ መወዳእታ ውድድር ናይ ካውሎ ተመዚኑ መን ዕዉት ውጽኢት ዝሃበና ውድድር እዩ። ስለዚ ኣብዚ ውድድር እዚ ዕዉት ቪላ ኮይኑ ኣሎ። ወጀበል ድማ ብኣዝዩ ጸቢብ ኣብ ካልኣይ ተርታ፣ ማለት ክልተ ተወዳደርቲ ስለ ዘለዉ፣ ኣብዛ ውድድር እዚኣ ተሳዒሩ ኣሎ። ሓፈሻዊ ገምጋም ናይዛ ውድድር መዕጸዊ ወይ ድማ መዛዘሚ ክኾነና በየና ክንጅምር ኢና። ወጀበሊ፣ እስከ ከመይ ውዒላ እዛ ውድድር? ኖ፣ ኖ፣ ማለት እዚ ውድድር እዚ ጽቡቕ እንድዩ። በብዓይነቱ ውድድር እንድዩ። እዚ ናይ ምግቢ ምናልባት ኣብዚ ሕብረተሰብ ናይዚ ዝዓበናሉ ብዙሕ ምብላዕ ነውሪ እዩ። እዋ። ኣብዚ ከምኡ ኢሎም እና ኣዕብዮምኻስ እንድሕር በላዕተኛ ኮይንካስ ነጢርካ ነቲ ባህሊ ገዲፍካስ ካልእ ጥበብ ተማሂርካ ማለት እዩ። እምበር ብዙሕ ኣይትብላዕ ትብለካ እንድሕር ኮይና ኣዴኻስ ከምዚ ክትበልዕ ኣይትኽእልን ኢኻ። ግንሲ ኣነን ቢላን ንፉዓት ስለ ዝኾንና ናይ ስድራ ቤት ባህሊ ገዲፍና ኣብቲ ውድድር ነፊዕና ማለት እዩ። ንውድድር ስለ ዝኾነ ጥራሕ ማለት እዩ። ጽቡቕ። ክብደቱ ኸ ከመይ ረኺብካያ እዛ ውድድር? ካብ ናይ ዝሓለፈ ውድድር ምስ ጆሲ ዘካየድኩም ውድድር። ከቢድ እዩ። ዝያዳ ኣየና ከቢዳታ ወጀበ? ኣነ እታ ካውሎ ከቢዳ። ጽቡቕ። ሕጂ ፍቕርኻ ምስ ካውሎ ከመይ ይኸውን ኣብ መጻኢ? ኖ፣ ኖ፣ እንዲ ካውሎስ ወላ ሓሪቓኒ ኖ፣ ድሕሪ ሰብ ስለ ዘትረፈኒ። ድሕሪ ሕጂ ዝምድናይ ምስ ፋታ እዩ። ወጀበል ደሓን ክንዓርቀኩም ኢና ምስ ካውሎ። ኣብዚኣ ኣብሲልና ልምጽምጽ እንዳበለት ከም ትኣቶ ንገብራ ኢና። ጽቡቕ። መወዳድርቲ ካብ ፊላ ከመይ ትገልጾ መወዳእታ? ናይ ብሓቂ በሊሕ። ናይ ኣበላልዓ እንድዒ ናይ ካልእ ብልሒ እምበር ኣብ ኣበላልዓ በሊሕ እዩ። ከመይ ጌርካ ትኽልሶ፣ ከመይ ጌርካ ትውሕጦ ዝገለ ብጣዕሚ ስትራቴጂ ኣለዎ። ብጣዕሚ ኣብ ብዙሕ ነገራት ኣሐጒስኒ፣ ወላ ኣበላልዑ፣ ወላ ኣጠማምትኡ ነቲ ምግቢ። ወላ ይደሎ ናይ ብሓቂ፣ ይገርመካ፣ ናይ ብሓቂ ሓሪፍ እዩ። ጽቡቕ ወጀበል፣ የቐንየልና ወጀበል ሓቢቢ። ሽክረን። ቪላ ሓወይ፣ እስከ በል ገምጋም ናይዛ ውድድር ሃበና። ከመይ ውዒላ? ካብታ ናይ ቅድሚ ሕጂ ናይ ደርሆ ዘካየድካ ውድድር፣ እዛ ውድድር እዚኣ ከመይ ትሪኣ? ኣየነይቲ ትኸብድ? ኣነሲ እቲ ምግቢ እታ ደርሆ ትኸብድ፣ እቲ ተወዳዳራይ ከኣ ወዲ ጀበል ይኸብድ። ረዲኻኒ? እዚ ንወዲ ጀበል ሲ ክስዕሮ ኢለ እንደ መጽየ፣ ክስዕሮ ክብል ከለኹ እስኪ ክስዕረኒ ኢለ ከኣ እጠራጠር ነይረ። ሓያል ተወዳዳራይ። እወ፣ ብጣዕሚ፣ ብጣዕሚ ሓያል ተወዳዳራይ። ንክንደይ እዘፍ ኣቢሉ ሲ ናባይ መጺኡ። ኣነ ከኣስ ምስኡ ክወዳደር ምብቃዐይ፣ ምስ ለባም መስተውዓሊ፣ ረዲኻኒ? የቐንየለይ። እቲ ዝሃበኒ ምስጋና ከኣ ክቡር ከም መጠን ነብሱ እንዲ ዘኽብረካ። የቐንየለይ ክብሎ እፈቱ ንወዲ ጀበል ዓርከይ። ሻኻ ተወዳዲረ ንዓኻ ምስ ዓረይ ከኣ የቐንየለይ ብዛዕበየ የመስግን። Thank you። ጽቡቕ፣ ጽቡቕ፣ ጽቡቕ። የቐንየልና። ደጊመ ደጋጊመ ክቡራትን ክቡራንን ተኸታተልቲ ስለ ምክትታልኩም ኣዚና እናመስገና። ሃናጺ ዝኾነ ርእይቶታት ወይ ድማ ሓበሬታ ብዛዕባ ምቁር ውድድር ዝምልከት ምስ ዝህልወኩም ኣብ ሳንዱቕ ርእይቶ ከተስፍሩልና በዚ ኣጋጣሚ እዚ ንላቦ። እዚ ውድድር እዚ ንኹልኹም ክፉት እዩ። ዝኾነ ተወዳዳራይ ኣብዚ መጺኡ ክወዳደር ማዕጾና ርሑው እዩ። ኣቐዲምኩም ብኣድራሻ ናይ ህድሞና ነባሪት ክትወዳደሩ ንትደልዩ ርእይቶታትኩም ክትጽሕፉልና ትኽእሉ ኢኹም። ንዕኡ ዝምልከቶም ሰባት ኣለዉ፣ ነቲ ርእይቶታት ኣንቢቦም ሚዛን ሂቦም ድማ ናብዚ ናብ ስቱድዮ የምጽዎ። ስለዚ ስለ ምክትታልኩም ከም ኩሉ ግዜ ኣዚና ነመስግን። ንህድሞና ነባሪት ትብዋ ድጋፍን ሞራልን ድማ ብዘይቀልዓለም ክብረት ሃበልና። ኣብዚ ምስዞም ፍቱዋት ዝኾኑ ኣሕዋት ተወዳደርቲ ምሳና ግዜኦም ወፍዮም ኣብዚ ቦታ ምርካቦም ኩሉ ዋኒኖም ገዲፎም ንዓኹም ንምዝናይን ንምዝንጋዕን ስለ ዝኾነ እዚ ውድድር እዚ ብጽቡቕ ክትርእይዎ ንላቦ። ስለዚ ኣዝየ የመስግን፣ ክብረት ሃበለይ። ናይ መወዳእታ ስልማት ኢና ክንህብ። ስለዚ ቀዳማይ ዕዉት ናይዚ ውድድር ኮይኑ ዘሎ ቪላ እዩ። ገንዘባዊ ሽልማት ክህልወና እዩ። ቪላ ሓወይ ዕዉት ናይዚ ውድድር ኢኻ። እንቋዕ ሓጎሰካ። የቐንየልና፣ የቐንየልና፣ የቐንየልና ቪላ ሓወይ። ጽቡቕ። ወጀበሊ ድማ ክብረት ሃበልና ስለ ኩሉ ግዜኻን ሓያል ናይ ምውድዳር ዓቕምኻን ክብረት ሃበልና። ምናልባሽ ኣብ ቀጻሊ ብኻልእ ኩርናዕ ከነምጻኩም ኢና። ደጊመ ሰላም፣ ሰላም ነንሕድሕድኩም እውን ሰላምታ ከገድሰና እዩ። የቐንየልና። ሰላም ንዓኹም ክቡራትን ክቡራንን። ኣብ ቀጻሊ ብኻልእ መደብ ክንራኸብ ኢና። ሰሰናዩ።